ሰላም ዝኸበርኩምን ዝኸበርክንን ተኸታተልቲ መደብ ትረኻ ማህደር ኑረ ነቢ፣ ከመይ ቀኒኹም? መስመር ካብ ኣንባቢ ዜና ተረኪብና ኣለና። ኣብ ዝሓለፈ ሰሙን ከም ዝሓበርናዮ፣ ንሎሚ ናይ ቀጥታ ቴሌፎናት ከፊትና ንሰማዕትና ኣብዛ መደብ ትረኻ ይኹን ኣብዛ መጽሓፍ ንዘለኩም ርእይቶ ወይ እውን ጦብላሕታ ብቁጽሪ ቴሌፎናትና 20 18 18 ወይ ድማ 20 02 66 ብምድዋል ከተቕርብዎ ትኽእሉ ኢኹም። ኣብዚ ምሳይ ኣብ ስቱድዮ ዘላ መሳርሕተይ ፍሬህይወት ዳንኤል እያ። ፍሬህይወት፣ ከመይ ኣምሲኺ? ጽቡቕ፣ ከመይ ኣምሲኻ ፊልሞን? ፍሬህይወት፣ ኣብዚ ምስ ሰማዕተይ ዝገብሮ ርክብ ምሳኻ ክምስየ ኢላትኒ ኣላ። ክሳዕ ደዋሊ ኣብ መስመር ዝኣቱ ሙዚቃ ክንጋብዝ ኢና። ፊሊ፣ ቴሌፎን ኣለና ምስኒ ፊልሞን። ሄሎ። ሄሎ፣ ድምፂ ሓፋሽ። ድምፂ ሓፋሽ ደዊልኪ ኣለኺ፣ መን ክብል? ሰላም ፍሬ፣ ከመይ ኣምሲኺ? ትምኒት ይበሃል። ትምኒት፣ ከመይ ኣምሲኺ? ደሓን ዶ ኣምሲኺ? ጽቡቕ፣ ጽቡቕ። ንፊሊ ሰላም በለልና እሞ። ሰምዐኪ ኣሎ። ሰምዐኪ ኣለኹ ትምኒት፣ ከመይ ኣምሲኺ? ጽቡቕ፣ እግዚኣብሔር ይመስገን። ሕራይ ትምኒት፣ እንታይ ርእይቶን ሓሳብን ኣለኪ ብዛ መደብና? ከመይ ነይራ? ትከታተልያ ነይርኪ ዲኺ መጀመርያ? ያ፣ ግድን፣ ግድን። ብጣዕሚ ይከታተላ ነይረ እንዲ በልና ኮመንተይ ክሰግር ኣነ ኸኣ። ጽቡቕ። ኣረ፣ እንታይ እስከ መጀመርታ ከምዚ ምሸት ምሸት ምትራኻሲ ካብቲ ዝነበረ ብዙሕ ብልጫታታ እዩ ነይሩ ማለት እዩ። ኣብቲ ርእይቶ ዝረኣኽዎ እንተኾይኑ ግን፣ ኣብ መወዳእታ 10 ፓርትሲ ከምዚ ሳማሪ ጌርኩም ትደግምዎ ነይርኩም፣ ምሽ ዶኒ? ከመይ ኢልክኒ ትምኒት? ማለትሲ ኣብ 10 ፓርትስ፣ 10 ፓርትስ ምስ ወዳእስ ከምዚ ጸሚቕኩም ካብተን ዝሓለፋ ከምዚ እወ፣ እወ፣ እወ። እወ፣ ሕጂ ኣነ ከምዚ ብምልእታ እከታተላ ነይረ፣ ግን ንዝሓለፈ ሰብ ተገዲሱ ንዝሰምዓ ነበረ ግን ከምዚ መትሓዚስ ትኾኖ ነይራ። እሳ ሕጂ ክልተ ግዜ ገለ ምስ ኣበለስ ጠፊኣ። ብርግጽ። እወ፣ ክትጠፍእሲ ኣይነበራን። ዋላ ጽበት ግዜ ድዩ ዝኾነ ክኸውን ይኽእል ድዩ፣ ግን ክትጠፍእ ኣይነበራን ይብል። ሓንቲ እውን ከይስከ ኣብ ኣቀያይራ ድምጺ ነይሩ። ሕጂ እቲ ኣቀያይራ ድምጺ ጽቡቕ ከሎስ ግን ኣብቲ መጀመርታ ናይ ኣባ ዮሃንስ ዝነበረን ኣብ መንጎ ኸኣ ኣስፋ ወሰን ዝበሃል ሰብ ኣሎ። ሕጂ እቲ ናቶም ዘረባስ ኣብ ገለገለስ ምሽ ከምዚ ኮምፕሊትሊስ ኣይስማዕን እዩ ነይሩ። ሕጂ ከምዚ ከብል ምሽ ክዕረ ገለ ግብኦ ነይሩ። ኣብ እዋን ሕጂ ከምዚ ኮመንት ገለ ትህብ እንዲኻ ግን ሓሊፈ ሓሊፈ ኣብ ኔክስት ክዕረ ገለ ይብል። ካብቲ ካልእ ከዓኒ ሓደ ሓደ ግዜ ቀዳም ምሽ ብገለ ፍሉይ ምኽንያት ኣይተቕርብን። ዳሕራይ ከዓ ሓሙስ ከዓ ሽዑኡ እታ ናይ ኣብ ክንዲ ቀዳም ዝነበረት ትቐርብ ማለት እዩ። ግን ሓዳሽ ፓርቲ እያ። ቀዳም ዘይሰማዕናያ ሓሙስ ምስ ሰማዕናያስ ሽዑ ሓሙስ ምስ ሰማዕከ ቀዳም እቲኣ ሓንቲ ግን ካልእ ክፋል መጽእ። ሕጂ እንታይ ትገብር? ከምዚ እቲ ሰብሲ ዘይርድኦ ገለ እንከሎ ደሓን ቀዳም እስከ ገለ ተደገሙልና ትብል እሞ ሓዳሽ ጸኒሓስ ኣባን ከላ ትቕጽል ማለት እዩ። ግን ጽቡቕ ኣይኮነን። ማለት እቲ ሰብሲ ጥዑይ ገይሩ ክሕዞ ኣለዎ ይብል ማለት እዩ። ያለኻ ፊሊ? እዋ። ሕጂ ካልእ ካ ካብቲ ኣነ ድምፂ ከይወፅእ ከዓስ ከምዚ ሓደ ኣባል ከዓስ ናይ ሓደ ካራክተር ስም ክሕዝ ኣለዎ ይብል። ምክንያቱ ፊሊ ንኣብነት ናይ ገብርኤል እንድሕር ዳ ሒዝካ ነርካ፣ ገብርኤል ሕጂ ኣብ መንጎ ምስ ሓደ ሓላፊ ኣብቲኣ ዝዛረባስ ከምዚ ኖርማል፣ በቲ ኖርማል ድምፅኻ ትዛረቦ፣ ግን ነቲ ሓላፊ ሓደ ናይ ሓደ ኣባል ድምፂ ትህቦ፣ ናሃትካ ከዓኒ እታ ናይ ገብርኤል ከምዚ ድምፅስ ሓደ ኣባል በቃ ክሕዞ ነይርዎ ገለ ይብል። ጽቡቕ ነይሩ እንዲ፣ ግን ኣብ መንጎ መንጎ ከምዚ ቁሩብ ምባል ነይሩ ይብል። ጽቡቕ። ምስ ፍሬ ህይወት ኮይና ክንድህስሰን ኢና ዘን ዝበልክየን ኩለን ጽንሕ ኢልና በብሓደ ምስ ፍሬ ህይወት ኮይና። ሕረ፣ እሺ፣ ኣለዋ ንቁርቲ፣ ሶሪ። እዋ። ናይ ኣቦ ደበሳይ ኢንተርቪው ከዓስ ኣብ መንጎ መጽያ ነይራ። እዋ። ሕጂ እንታይ እስከ እቲ ኢንተርቪው ከምኡ ዓይነት ከምዚ ፍልይ ዝበለሲ እታ መደብታ ትረኻ ምስ ወደአት ዝቐርብ ኮይኑ ስማዓና ኣነ። ምክንያቱ ሕጂ እንታይ መሲልካ፣ ኣብ መንጎ ክትቀርብ ኣይነበራ ንብል። ካልእ ሲ ኣብኣ ማለት እዩ። ኣቦይ ደበሳይ ሲ ኣብኡስ 10 ኣሕዋት ኣለና፣ ክልተ ኣሕዋት ከዓ ተሰዊኦም ወይ መይቶም ገለ ኢሉ። ሕጂ መኮነን ከም ዝሞተስ ኣብኣ ነጊሮም። ግን እቲ ሰብ እንታይ ክኸውን ነይርዎ ኣብ መወዳእታ ክሰምዓ። ምክንያቱ መኮነን ከም ዝተሰውአ ክፈልጥ የብሉን እቲ ሰማዒ ማለት እዩ። ኣብታ መወዳእታ ማዕረታ ክስታይ ክኸውን ኣለዎ። ማዕረቲ ምሽ ከምዚ ሃብቲ ኣብሲ ንመኮነን ክደልዮ እንከሎ ይህንጠ ነይሩ። እቲ ሰማዒ ከዓኒ ድሕር ዳ ናይ ኣቦይ ገብርኤል፣ ናይ ኣቦይ ደበሳይ ኢንተርቪው ሰሚዑ ነይሩ። ዋ፣ መኮነን ዳ እሞ ሞይቱ እንዲ ገለ ኢሉ ህንጥዩነት የብሉን። ድሕር ዳ ከምዚ እቲ ሰማዒስ ብጣዕሚ ከምዚ ሳርፕራይዝ ክኸውን ኣለዎ ይብል። ሕጂ እቲኣ ክስታይሲ ኣብ መንጎ ክትኣቱ ይነብራ ንብል። እዚኣ ኦልሬዲ ተሪፈኒያ እንድያ፣ ግን ጽቡቕ። ኣብ ኔክስት ሓቅኻ ኢኺ። እዋ። እንታይ እዩ እቲ ክስታይ? ኣቦይ ደበሳይ ኣብቲ እዋን እቲ ንቁሩብ ግዜ ናብ ኤርትራ ካብ ኣሜሪካ መጺኦም ስለ ዝነበሩ፣ እዋ። ኢንተርቪው ምስ ገበርናሎም ሽዑ፣ ንኽንሰዳሲ ምስ ምንዋሕ ናይቲ ክፋላት ናይታ ትረኻ ከም ዕረፍቲ ኢና ሓሲብናዮ። 40 ክፋል ስለ ዝኸደት ከም ዕረፍቲ ስለ ዝሓሰብናዮ ኢና እምበር፣ ጽቡቕ ኣለኺ። ናይ ብሓቂ ሃናጺ ዝኾነ ርእይቶ ኢኺ ሂብክና ትምኒት። እዋ። ንኻልኦት ከዓ ቁሩብ ዕድል ክንህብ መታን። እዋ፣ እዋ፣ ወዲአ እዋ። ዝኾነ ብጣዕሚ ጽቡቕ ነይሩ እየ ዝብል፣ በቃ ብጣዕሚ ጽቡቕ ከምኡ ቀጽልዎ እየ ዝብል። ብሩኽ ለይቲ። የቐንየልና ትምኒት፣ የቐንየልና። ትምኒት ተገዲሳ ተኸታቲላታ እዛ መደብ ነይራ። ፊልሞን ቅድሚ ሰማዕትና ደው ኢሎም ዘለዎም ሓሳባት ርእይቶ ቅድሚ ምሃብና ከም መእተዊ ኮነና። ምክንያቱ እዛ መደብ እዚኣ ድሕሮም ተኸታተልዋ ኣለዉ፣ ካብ መንጎ ጀምርዋ ኣለዉ፣ ትሕዝቶኣ መሲጣቶም ዝቐጸሉ ማለት እዩ። ንኹሎም መታን ኣብ ሓደ ክጥርንፍ መጽሓፍ ማህደር ነቢ ከመይ እያ? እንታይ እዩ ቀንዲ ትሕዝቶኣ? ብርግጽ፣ ልብወለድ እዋ። ድያ? ታሪኽ ድያ? ኣብ ምስ ምንታይ እያ ትስራዕ? ምድባ? ኣነ ካብ ዘንበብኮን መጽሓፍቲ ናይ ብሓቂ እታ ካብተን ዝመሰጣኒ መጽሓፍቲ ዝብላ ክሳብ ሕጂ እዛ መጽሓፍ እዚኣ እያ። እዛ መጽሓፍ እዚኣ ፍሉይነታ እንታይ እዩ ነይሩ እንተ ኢልክኒ ፍረ ህይወት? ንቅድሚ ምጅማር ብረታዊ ቃልሲ ኤርትራ ዝነበረ መድረኽ ፈትፊታ እያ ተቕርቦ። ክእለት ናይ ደራሲን ጸሓፍን ኣቶ ተስፋዬ ገብረኣብ ኣዝዩ ዝተንጸባረቐሉ ክስታይ እዩ ነይሩ። ምኽንያቱ ኣብዛ ግዜ እዚኣ ኮንካሲ ነቲ ዝነበረ ዘመን ልክዕ ከም ዝነበርካዮ ገይሩ እዩ ናብቲ እዋን ዝመልሰካ። ስለዚ እዛ መጽሓፍ እዚኣ እንታይ ትሕዝቶ ነይርዋ እንተ ኢልክኒ፣ ታሪኻዊ ኮይኑ፣ ናይ ሓንቲ ስድራ ቤት ታሪኽ ኮይኑ፣ ብኑረን ነቢ ዝተባህለ ሰብ እያ ትጅምር። ካራክተር ኣይኮነን፣ ሰብ፣ ናይ ብሓቂ ሰብ እዩ። ዝበዝሑ ሰባት እዛ መጽሓፍ እዚኣ ፊክሽን ወይ ልበወለዳዊት ወይ ናይ ፈጠራ ጽሑፍቶ መጽሓፍ ኮይና እያ ትስምዖም። ኣነ እውን መጀመርያ ከምኡ ይመሲልኒ ነይሩ። ዳሕራይ ግን ነቦይ ደበሳይ ምስ ረኸብክዎም ናይ ብሓቂ ኣሚነ፣ ዋእ፣ ናይ ብሓቂ ድያ እዛ ፋሚሊ እዚኣስ ኣላ ማለት ድዩ ክሳዕ ዝብል እየ ኮይነ። ሕጂ እታ መጽሓፍ እቲኣ ናይ ሓንቲ ስድራ ቤት ታሪኽ ካብ ኑረ ነቢ ጀሚራ ክሳብ በዓል መኮነን ኣብ ቃልሲ ዝተሰውኡ ክሳብ ኣብኡ እያ ትበጽሕ። ስለዚ ናይ ሓንቲ ኤርትራዊት ስድራ እያ እቲ ናይ ብሓቂ ናይ ሓንቲ ኤርትራዊትን ንብዙሓት ስድራ ቤት፣ ኤርትራውያን ስድራ ቤታት ትውክልን መጽሓፍ እያ። ክሳብ ሕጂ ከምዚኣ መጽሓፍ እዚኣ ኣይረኸብኩን እንተበልኩስ ኣየጋነንኩን። ንኤርትራዊ መንነት ዝያዳ ጽቡቅ ጌራ ትገልጽ፣ ኤርትራዊ ኣስተዋጽኦ ኤርትራውያን ኣብቲ ዝነበረ ኩነታት ብመጽናዕቲ ዝተደረኸ ጽሕፍቶ እያ። ከንብባ ከለኹ እውን ማራ ጽቡቅ ጌራ እያ መሲጣኒ። ፊልሞን፣ እዛ መጽሓፍ ክንደይ ዝኣክል ገጻት እዩ ነይርዋ? መን ኢኸ ናብ ትግርኛ ኣርዒምዋ ወይ ተርጒምዋ? እዋ፣ መጀመርያ እዛ መጽሓፍ እዚኣ ክትጽሓፍ ከላ ብቋንቋ ኣምሓርኛ እያ ተጻሒፋ። ብድሕሪኡ ናብ ትግርኛ ዝተርጎማ ከኣ ዳንኤል ሃብተማርያም፣ ጸሓፊ ዳንኤል ሃብተማርያም እዩ። ገጻት 400፣ ከባቢ 400 ገጻት ኣቢላ እያ ትበጽሕ እዛ መጽሓፍ። ኣዝያ ዓባይ እያ። ውሽጣ እውን ኣዝዩ ሰፊሕ እዩ። ናይ ብሓቂ ካብተን ብሉጻት መጽሓፍቲ ናይ ኤርትራ እያ ተበልኩስ ኣየጋነንኩን። ንኽንደይ ክፋላት ከይዳ ብመልክዕ ትረኻ ዝተቐየረት? ክሳብ ኣርብዓ ክፋል ከይዳ ኣላ ማለት እዩ። ኣብ መንጎ መታን ክቡራትን ክቡራን ሰማዕትና፣ ትረኻ መጽሓፍ ማህደረ ኑር ነቢ ከመይ ነበረት ኢና ንድህስስ ዘለና። ናብ 20 18 18፣ 20 02 66 ብምድዋል ድማ ምሳና ክትሓብሩ ዕድሜና እዩ። ግሎሪ፣ ቴሌፎን ኣለና መስለኒ። ሄሎ፣ ሄሎ፣ ሄሎ። ሄሎ። መርሓባ፣ መን ክብል? ድምፂ ሓፋሽ። እወ፣ ካበይ ደዊልካ ኣለኻ? መን ስም ከኣ መን ክብል? ካብ ማያት ተስፋ ህይወት እየ። ሕራይ ተስፋ ህይወት፣ ከመይ ኣምሲኻ እሞ እንታይ ሓሳብ ኣለካ? ፊልሞን ምሳና ኣሎ። ናይ ኣብርሃም ኣፈወርቂ። ተስፋ ህይወት መጽሓፍ፣ ሕራይ ናይ ኣብርሃም ኣፈወርቂ ጣዕሚ ዜማ ክንጋብዝ ኢና። መጽሓፍ ኑረል ነቢ ከመይ ነበረት ኢና ንድህስስ ዘለና። የቐንየልና ምስ ተሳተፍካ። ሕራይ ፊልሞን፣ ካልእ ቴሌፎን ስጋብ ንቕበል ምስን ቴሌፎን ኣለና። ሄሎ፣ ቴሌፎን ኣሎ። ሄሎ። መርሓባ፣ መን ክብል? ጽቡቕ፣ ከመይ ኣምሲኺ፣ መን ክብል? ለምለም። ሕራይ ለምለም፣ ካበይ ትድውሊ ትህልዊ? እንታይ ርእይቶ ህልወኪ? ሕራይ ለምለም፣ እንታይ ርእይቶ ህልወኪ? ማለት ኣነ እኳ ብዙሕ በቲ እቲ ጎዲታን እቲ እንትን ተዘይልኩ። ለምለም፣ ቁሩብ ተንቀሳቐሲ እስከ። ቴሌፎን ይቆራረጽ። ሄሎ፣ ለምለም። ለምለም፣ ምሳና ኣለኺ ለምለም? እዋ። ቴሌፎን ቁሩብ ይቆራረጽ ኣሎ፣ እስከ ድገምልና እታ ርእይቶኺ። እወ፣ እቲ ታሪኽ እኮ ብዙሕ ክስቶ ይጎድል ከዓ ከምዚ እዩ ክብሎ ኣይክእልን እየ እምበር። እዋ። ሄሎ። እዋ፣ ሰማዕኪ ኣለኹ። ብጣዕሚ ግን መሳጢት እያ፣ መሳጢት፣ መሳጢት፣ ካብ መጀመርያ ስጋብ መወዳእታ ብጣዕሚ ናይ ብሓቂ ተደንቕ እያ። መሳጢ ዝገብራ እንታይ እዩ ትብሊ ለምለም? እንታይ ፍሉይነት ርኢኽላ ወይ ጎደሎ እንታይ ርኢኽላ? እቲ ኤርትራውነት ክገልጽ ከሎ ኣብ ግዜ ጥልያን ናጻ ንኸውጽእ ብዙሕ ዝተጋደሎ እዋ። ዶ ነቢ? እዋ። ዝቐጸሎ ታሪኽ እዚ ብጣዕሚ እንድዒ ኣነ ብዕድመይ እኳ ታሪኽ ከምቲ ናይ ቀደም ቀጸሎ ኮይኑ ይስምዓኒ። ኣብ ትረኻ ኸ ለምለም ከመይ ነይራ? ሕጂ ምሳና ተራኺ ፊልሞን ኣሎ እሞ እንታይ ርእይቶ ትብዮ? ከመይ ነይራ እታ መደብ? እዋ መደብ ደኣ ኣነ ይከታተላ እንዴ። ግን እዚ ጎደሎ ነይርዋ ገለስ ብዙሕ ደሓን ኣብ ከምኡስ እቶም ጽቡቕ ገሮም ቀርቦ እምበር ንሕና ታሪኻ ግን ታሪኻዊት ምዃና ትስሕበና ከም ዝነበረት ንኤርትራውያን ማዕረ ክንደይ ተቓሊሶም ኣብዚ ደረጃ እዚ ከም ዘብጽሕዋ ጥራሕ እዩ ዝምስጠኒ። ኣዝዩ ጽቡቕ ለምለም፣ ስለቲ ሃናጺ ርእይቶኺ ኣዚና ነመስግን። ኣራይ ቻው። የቐንየልና። እሺ። ሄሎ። ሄሎ፣ መርሓባ። መርሓባ፣ መን ክብል? መሓሪ ይበሃል። ካብ መሓሪ፣ ካበይ ትብል ኣለኻ? ካብ ከረን። ሕራይ፣ እሞ እንታይ ሓሳብ ኣለወካ? ተራኺ ፊልሞን ምሳና ኣሎ እሞ እንታይ ርእይቶ ትቦ? ሕጂ እንታይ ይብል ኣለኹ፣ እንታይ ይብል ኣለኹ መስለካ ኣነ? ካብ ፈለማ ካብ መንጎ ኢና ተኸታቲልናያ። ኣብ መንጎ መንጎ ሓንሳብ ምስ ብዙሕ ንከታተላ፣ ሓደ ሓደ ክልተ ዝሓልፈና ኣሎ። ብፍላይ ዋላ በዓል ሓፍቲ ኑር ነቢ እዞም ቆልዑ ከምዚ ትገብር ነበረሲ ህላውነታ ሰማዕናን፣ ክንደይ ከኣ ዝሓልፈና ኣሎ። እታ መጽሓፍ ትርከብ ተኾይናስ ብዓቢኡ ገዚእና ክስታይ ምገበርናያ ትርከቦ ቦታ እንተሎ። ጽቡቕ። ምርካብ እኳ ኣብ ዝኾነ መሸጢ መጻሕፍቲ ትርከብ እያ። ብሓፈሻ ኣብቲ ኣተራርኻ ኸ ከመይ ነይሩ ትብል? ብጣዕሚ ጽቡቕ። ኣብተን ተኸታተልናዮስ ምናልባት ከምታ ሓፍትና ዝበለቶ ብዙሕ ክስታይ ኣተኲርና ክስታይ ኣይገበርናዮን። እቲ ጣዕማስ ብድሕሪት ኢና ኣስተማቒርናዮ። እቲ ከምዚ እኳ ዝብሎ የብለይን፣ ግን ካብታ መጽሓፍ ከኣ ንረኽቦ ብዓብዩ እምበር ደሓን ጽቡቕ ተኸታቲልና፣ ጽቡቕ። በል ኣንብባ ኢኻ መሓሪ። ካብ እታ ትረኻ ካብ ሓለፈትካ እታ መጽሓፍ ክትሓልፈካ የብላን። እወ፣ ክትሓልፍ የብላን። ናይ ሓደ ወርቂ፣ እዚ ኩሉ ሳራን ገለን ዝሓለፈ ደሓን ጽቡቕቲ እያ መቸም። የቐንየልና መሓሪ፣ የቐንየልና። ሕራይ ፊልሞን፣ ነዚ ሰማዕትና ስጋብ ዝድወል ቴሌፎን ኣለኒ። ሄሎ። ሄሎ። መርሓባ፣ መን ክብል? ሄሎ። ሕዝቅኤል ሃይለማርያም ካብ ኣስመራ። ሕራይ፣ ፊልሞን ምሳና ኣሎ እሞ መጽሓፍ፣ ትረኻ መጽሓፍ ማህደረ ኑር ነቢ ከመይ ነይራ? እንታይ ሓሳብ ኣለወካ? ሕራይ፣ ሕራይ፣ ብዛዕባ መጽሓፍ ማህደረ ኑር ነቢ ዘለና ኣድናቆትን ተመስጦን ንምግላጽ እንድዩ። ብመጀመርያ ንደራሲ ኣቶ ተስፋይ ገብረኣብ ስለቲ ውሕሉል ትሕዝቶ ኣቀራርባ ጽሑፉን ብኩር ደራሲ ምዃኑን ዘለኒ ልዑል ኣድናቖተይ ይገልጽ። ከምኡ እውን ንተርጓሚ ዳንኤል ሃብተማርያም፣ ከምኡ እውን ንፊልሞን ንተርጓምን ብንባብ ንዝተረኸን ኣድናቖተይ ከኣ ይብጻሓዮም ይብል። ቀጺለ ኣነ ብዛዕባ ስድራ ቤት ኣቶ ገብርኤል ኤልሞንዶን ወይዘሮ ሉላ ዮስኣብን ዘለኒ ኣፍልጦ እየ ክገልጽ ደልየ። ወይዘሮ ሉላ ምስ ኣደይ ለተብርሃን ሰይቲ ኣቶ ሃይለማርያም መንገሻ መሓዙት እየን ነይረን። ማማ ሉላ ዮስኣብ ረጓድ ዕጽር ዝበላ ኳዕናን ፈቃር ሕያወይቲ ኣደ እየን ነይረን። ፍልጠትና ምስ ስድራይ ኣብ ከተማ ኣዲስ ኣበባ ኢትዮጵያ እዩ ዝጅምር። ናይ ስጋ ዝምድና እኳ እንተዘይብልና፣ እቲ ምሕዝነት ካብ ናይ ሓደ ዝተቐራረቡ ቤተሰባዊ ደረጃ ሓሊፉ ሓያል ምቅርራብ ዝነበሮን ዘለዎን ምዃኑ እዩ። ማማ ሉላ ካብ ምህሮ ኣእምሮ ዝብል ብሂል ኣቦታትና ብተግባር ዘረጋገጻ በላሕ ኣደ እየን። ፊደል ዘይቀመሳ፣ ኣየነባ፣ ኣይጽሕፋ ክንሰን፣ እዚ ወረቓቕቲ ብምእካብ ከይተበላሸወ ጥቕሚ ኣለዎ ኢለን ብምሕሳብ ኣብ ሳንዱቕ ሓጺን ዓቂበን ምጽንሐን፣ እዚ ሓቀኛ ናይ ስለያን ፖለቲካን ናይ 100 ዓመት ዝሓዘ ታሪኽ ተሓቢኡ ከይተርፍ ንኤርትራዊ ዜጋ ዓቢ ገጸ በረከት ንኽተሓላለፍ ንዝገበራ ንነፍስሄር ኣደይ ሉላ ኢዮስኣብ ዘለኒ ልዑል ኣድናቖትን ክብርን ይገልጽ። ከምኡ እውን እቲ ወረቓቕቲ ተኣኪቡ ብመጽሓፍ ንኽጸሓፍ ብሓደራ ኣዲኡ ተደሪኹ መጽሓፍ ማህደር ኑረነቢ ተሓቲማ ንኽትበቅዕ ጻዕሪ ንዝገበረ ንኣቶ ደበሳይ ገብርኤል ኤልሞንዶ ድማ ልዑል ምስጋናይ የቕርብ። ኣብ መወዳእታ፣ እዚ ናይ ኑረነቢ ታሪኽ ኣርባዕተ ወለዶ ካብ ደቂ ናብ ደቂ እናተወራረሰ ክሳብ ናጽነት ኤርትራ ዝቐጸለ ታሪኽ ክርከብ ዘይከኣል ጉዕዞ ህይወት ስለ ዝኾነ፣ እዛ መጽሓፍ ኣብ ነፍሲ ወከፍ ገዛ ክትኣቱ ዘለኒ ምንዮት ይገልጽ። እዚ ክብል እየ ደልየ። ብጣዕሚ ጽቡቕ ሚካኤል፣ ኣቶ ደበሳይን ደራሲ ተስፋዬ ገብረኣብን ይሰምዑኻ ክህልዉ ተስፋ እናገበርና ኣዚና ነመስግን። ብጣዕሚ የመስግን። ከም ምቅርራብና ከማን ቅድሚ 33 ዓመት ኣነ ኣብ ጅማ እየ ዝሰርሕ ነይረ። ቅድሚ 30 ኣብ መርዓይ ምስ ስድራይ ካብ ኣስመራ ስጋዕ እቲ ምቅርራብና እየ ስጋዕ መርዓ ደው ኢለን ዘመርዓወኒ ኣደይ ሉላ። ሕጂ ክዝክሮ ከሎ ብዙሕ ነገር ይረኣየኒ። እዚ ኩሉ ዝኣክል ክንድዚ ሰኒደን ዝሓዛ ኣደ ኣይመስላንን እየን ነይረን። ስለዚ ከምቲ ምቅርራብና ከኣ ኣቶ ደበሳይ እታ ናይ መጀመርያ ሕታም ናይ ኑረነቢ ነቦይ ብገጸ በረከት ከም ዝሃበሉ በዚ ኣጋጣሚ ክገልጽ እፈቱ። የቐንየልና። ኣዝዩ ጽቡቕ፣ ኣዝዩ ጽቡቕ። የቐንየልና ሚካኤል ስለቲ ተዘክሮታትካን። ኣሜን፣ የቐንየልና። የቐንየልና። Thank you, thank you። ቴሌፎን ኣለና ሕጂ እውን መስለኒ። ሄሎ። ሄሎ። መርሓባ፣ መን ክብል? መውዒልኩም፣ ኣነ ገሬ። ገሬ፣ ካበይ ትድውል ትህሉ? ካብ ሚኒስትሪ ምክልኻል። ሕራይ፣ እሞ እንታይ ሓሳብ ኣለወካ? ከመይ ነይሩ መደብ ትረኻ መጽሓፍ? እታ መጽሓፍ እኳ ኣነ ብዙሕ ኣይከታተላን እንደ፣ ማለት ተቆራረጸኒ እንድያ ነይራ። ሕራይ። እዚ ናይ ተስፋዬ ገብረኣብን ናይ እዚ ዳንኤል ድሽሙ እቲ ሓደ ሓቀይ? ዳንኤል ሃብተማርያም እውን ተርጓሚ ናይታ መጽሓፍ እዩ። እዋ፣ ብጣዕሚ ንፉዕ ኸኣ እሱ። ኣነ እታ መጽሓፍ ክደልያ ሕጂ ክረኽባ። ኣንቢብካያ ዲኻ? ኣንቢብካያ ትፈልጥ ዲኻ እታ መጽሓፍ ገሬ? ኣብዚ ማህደር ኑሮ ነቢ ጥራሕ ሰሚዐያ። ኣብ ሬድዮ ብዝሰማዕካያ መሲጣትካ ማለት እዩ። እዋ፣ ሕጂ እንታይ መሲሉካ? ንሕና ኤርትራውያን ሲ ሕጂ ጫፍ ጫፍ ጥራሕ ዝኸዱ ዝመስሎም ሰባት ኣለዉ። እዋ። ሕጂ ኣብ ሶማል ተወሊዱ ኣብ ኢትዮጵያ ዓብዮም፣ እተን ኣዴና ኸኣ ነዚ ኩሉ ምስጢር ሓቢአን ጸኒሐን። ብርግጽ። ሕጂ ንኣና ታሪኽ ሰብ ብዜሮ ዝመጸ ጥራሕ መስሎ ኸውን እምበር፣ ታሪኽና ነዊሕ እዩ። ካብ ኣዱሊስ እዩ ዝጅምር። ኣቦታትና ኸኣ መግዛእቲ በርቲዕዎም እምበር፣ ካብ ዝኾነ ንላዕሊ ሰብኡት እዮም። ምኽንያቱ ታሪኽ ሕዙ፣ ጅግንነት ከኣ ዋላ ናይዞም ጎረባብትና ጅግንነት ኣቦታትና እዮም ኣጽኒዖሞ። ምኽንያቱ ጀነራላት ካብ ቀደም ገዲፎምና ኣይፈልጡ እዮም። ንኣና ብዜሮ ዝመጸ ኣይኮነን። ብርግጽ። ሕጂ ሰውራና ከኣ ነቲ ነገር ኣግሂድዎ ማለት እዩ። ኣነ ልዕሊ ኩሉ ሕጂ ንተስፋዬ ገብረኣብን ነዚ ተርጓምን ብቕጽልዎ ጥራሕ እደሊ። ምኽንያቱ ታሪኽ ተወከስ ባላ ተመልኮስ እዩ ንኣና እንታይ ሽሙ። ሕጂ ገለ ገለ ሰባት ብደይ ታሪኾም ክኸዱ ነዚ ታሪኽ ናህና ከኣ ዘናእስዎ መንእሰያት ርእየ ኣነ ኣብዛ ሃገር። እዛ ሃገር እዚ ክነብር ተኾይኑ ናይ ዝሓለፈ ታሪክ ክተሓዝ ክኽእል ኣለዎ፣ ክቕጽል ከኣ ኣለዎ። ስራ ክቑረጽ የብሉን። ናይ ብሓቂ። ሕጂ እንታይ ክብል ኣብ መወዳእታ ኣነ ንተስፋይ ገብረኣብ ኣብዚ ከይተወልደስ ነዚ ታሪክ ዝመሓዙ ናይ ብሓቂ ካብቶም ዝድነቑ ጸሓፍትና ናይ እነ ኣለምሰገድ ተስፋይ ከምኦም ዝወረሰ እዩ፣ ክቕጽል እዮም ከኣ እዚኣቶም። ኣብ ኣቀራርባ ከ ከመይ ነይሩ ገሬ? ሕጂ ናብቲ ኣቀራርባ ክንመጽእ ከለና ፊልሞን ብኸመይ ይምስጠካ ነይሩ ዶ? ከቕርቦ ከሎ፣ እቲ መደብ ከዳልዎ ከሎ፣ ንዕኡ ከኣ ንዝያዳ ምዕባለ ክኾኖ መታን፣ እንታይ ክገብሮ ዘለዎ ነገራት ህሉ ርእይቶ ክትበና? ብጣዕሚ ስሒብኒ ንዓይ፣ ብጣዕሚ ስሒብኒ። ምኽንያቱ እዚ እቲ ኣቀራርባ ወይ ንባዕሉ ሲ ብጣዕሚ እቲ ኣጸሓሕፋ፣ እቲ ኣተራጉማ፣ እቲ ኣቀራርባ ንባዕሉ ሲ ሰሓቢ እዩ። ኣነ ብስራሕ ስለ ዝድረኸ እምበር ክሰምዓስ እግደድ ነይረ፣ ግን ኣጋጣሚ ምስራሕ ከኣ ክሰልጠካ ይክእል ንኸውን። ግን ኣነ ብጣዕሚ እየ ዘድንቖም። ነዚኦም ክቕጽልዎ ከኣ ታሽምና ከይቁረጹና ከኣ እላበዎም ጥራሕ። ኣዚና ነመስግን፣ ኣዚና ነመስግን ገሬ፣ ኣዚና ነመስግን፣ የቐንየልና። እዋ፣ ክብሪ ሃብኩም፣ ምስ ክብርኹም ከኣ ንበሩ ብሎም። የቐንየልና፣ የቐንየልና ገሬ። የቐንየልና ገሬ። ቴሌፎን ስጋብ ዝድወለና፣ ፊልሞን ሓንቲ ሕቶ ክሓተካ። መጽሓፍ ምትራኽ ተመክሮ ኣለካ ድዩ ወይስ ብዙሕ ተሪኽካ ትፈልጥ ዲኻ መጽሓፍቲ? ከምኡ ኢኻ ትመስል ኢለ እየ። መጀመርያ እዩ ፍሬ ህይወት። ናይ ብሓቂ? ናይ መጀመርያ መጽሓፍ እያ እዚኣ፣ ናይ መጀመርያ ስራሕ እዩ። ግን ኣዝየ እየ ዝፈትዎ ነይረ ካብ ብቆልዓይ ከለኹ። ኣቦታትና፣ ዓበይቲ ኣሕዋትና ከም በዓል ሳሙኤል ገብረ ኣዶናይ፣ ካልድ መሓመድ ብርሃን ክትርኹ ከለዉ ክሰምዖም ከለኹ ቅድም ኣዝዮም እዮም ዝስሕቡኒ ነይሮም። ናይ በዓል ሳሙኤል ገብረ ኣዶናይ ፍሉጥ ናይ በዓል መግዛእቲ ስኞራ መጽሓፍቲ ኣሎ ዝተረኽዎ፣ ነፍሲ ወከፍ ኤርትራዊ ዝፈልጦን ናብ ልቡን ዝሓደረን ማለት እዩ። እዚታት ኣብ ልበይ ሓዲሩ። ኣብ እንዳ ዜና ምስ ተመደብኩ ድማ ባይታ ረኺበ ማለት እዩ። ከም መጀመርያ ናይ መጀመርያ ስርሐይ ደኣ ይኹን እምበር፣ ጌና ካብኦም ዝመሃሮ፣ ኢቭን ካልድ እውን ምሳይ ስለ ዘሎ ሲ፣ ብዙሕ ነገር ክኸስበሎም እኽእል ኢለ እየ ዝሓስብ። ሕጂ ናብታ ሕቶ ክምለስ ናይ መጀመርታ እያ። ናይ መጀመርያ። ኦ፣ ብዓባይ ኢኻ ጀሚርካ። ብዓባይ፣ ኣዝያ ከባድ። ከባድ እያ። እሞ ከመይ ረኺብካዮ ምትራኽ? ከቢድ እዩ መጽሓፍ ምትራኽ ዝብሉ። ምኽንያቱ ነቲ ኣብቲ መጽሓፍ ዘሎ መቐረት ንኸይትህስሶ ወይ እውን ናብ ካልእ ኣንፈት ከይትስሕቦ ጥንቃቐ ይሓትት እዩ፣ ከቢድ ይብሎ። እሞ ንስኻ ፈለማይካ ምዃኑ፣ እሞ ኸዓ ብዓባይ መጽሓፍ ምጅማርካ ክብደቱ ከመይ ነይሩ? መጀመርያ እታ መጽሓፍ፣ ግርማይ በርሀ ዓሲምባ ሓላፊና መጺኡ፣ "እዛ መጽሓፍ እዚኣ ክትትረኻ ኢኻ" ምስ በለኒ፣ እታ መጽሓፍ ቅድሚኡ ኣንቢበያ ስለ ዝነበርኩ ተሓጒሰ፣ ናይ ብሓቂ ተሓጒሰ። እዋእ፣ እዚኣ ደኣ እሞ ግን ዕብይ ዝበለ ከቢድና መጀመርያ፣ ከባድ እያ እዛ መጽሓፍ፣ ዕብይ ኢላ እያ ገለ ኢለ። ደሓር ግን ምስ ቀዳመይቲ ክፋል ደሓን ስርሓያ እሞ፣ ኣነ ድማ እታ ቀዳመይቲ ክፋል ስርሓያ ምስ በለኒ፣ ካብቲ ዝነበረ ትረኻ፣ ኩሉ ግዜ ትረኻስ እንታይ እዩ? ንሓንቲ መጽሓፍ ሓደ ሰብ እዩ ዘንብባ ዝትርኻ። እስከ ብናይ ሬድዮ ድራማ መልክዕ፣ ሃይብሪድ ከምዚ ክንሓዋውሶ፣ ከነርዕሞ ናብ ናይ ሬድዮ? ዋይ፣ ስለምንታይ ተዋሳእቲ ዘይነእትወሉ ኣብቲ ካብ ሓደ ሰብ ናሬት ዝገብሮ ዘንብቦ ሲ ናይ ሓሙሽተ ሽዱሽተ ገጸ ባህርያት ዝሕዝ ሲ ንምንታይ ሓሙሽተ ሽዱሽተ ሰባት ኣምጺኻ ነናቶም ገጸ ባህሪ ኣብቲ መጽሓፍ ዘይተሳትፎም ናብ ናይ ድራማ መልክዕ ዘይተርዕሞ ኢለ ንዓሲምባ ሓሳበይ ኣካፊለዮ። ኣተባቢዕኒ። እታ ቀዳመይቲ ክፋል ምስ ሰራሕናያ፣ ኣቶ ተስፋዬ ገብረኣብ፣ ደራሲ ተስፋዬ ገብረኣብ ተዓዲሙ ናብ ኦፊስና መጺኡ ማለት እዩ ንኽሰምዓ። ተስፋዬ ገብረኣብ ምስ ሰምዓ እውን ናይ ብሓቂ ፈትይዋ ኣይጸልኣን። እታ ቀዳመይቲ ክፋል ኣዝያ ኣተባቢዓትኒ ማለት እዩ። ኣብታ ቀዳመይቲ ክፋል ዝተሳተፉ ከም በዓል ሃይለ ደብረጽዮን፣ ኣርያም ጎይትኦም እዮም ነይሮም። እንታይ ገጸ ባህሪ ሒዞም ነይሮም? ሃይለ መጀመርያ ክብል ከሎ ኣብታ ትረኻ ናይ ኑረ ነቢ ክስታይ እዩ ሒዙ ገጸ ባህርያት። ናይ ብሓቂ ልክዕ እዩ ሃሪምዋ እታ ካራክተር። ምኽንያቱ መልሓሱ ናብ ድላዩ ላህጃ ክቕይሮ ክእል እዩ። እወ። ድምፁ ናብ ድላዩ ክእዝዞ ክእል እዩ። በዚ ኣጋጣሚ ንሃይለ ኣዝየ እየ ዘመስግኖ፣ ኣዝየ እየ ዘድንቖ እውን። እወ፣ የጋግየና እዩ እንዳተባልና ንኹላና። እቶም ኣዕሩኽቱ ከማዚ ኣይፈልጥዎን እዮም ነይሮም መን ምዃኑ። ኣነ ፈዲሐዮ ጠንቀምቀም ክብል ከመስግን ኢለ ምሳና ዘምሰዩ ሃይለ ደብረጽዮን ኣርያምን ጎይትኦምን እዮም ምስ በልኩ እዮም ፈሊጦሞ እምበር፣ እብን እቶም ምስኡ ዘለዉ ከማንስ ኣይፈለጡን፣ ኣጋጊዎም እዩ ማለት እዩ። ሕጂ ማዕረ ክንድኡ ክእለት እዩ ነይርዎ። ስለዚ ሃይለ እውን ክእለቱ ዝያዳ ኣውፂሉ እዩ። ብርግፅ። ሓቂ ከምዚ ኣቐዲማ ትምኒት እውን ገሊፃትና ነይራ። ኣብ መንጎ መንጎ ንፃረ ድምፂ ወይ ነይሩ ቁሩብ ኢላ፣ ግን ብዙሕነት ናይ ድምፂ ድማ ሓደ ካራክተር፣ ሓደ ሰብ ኣብ ሓደ ካራክተር ወይ ኣብ ሓደ ገፀ ባህሪ ጥራሕ ክዋሳእ ኣለዎ እሞ ምድግጋም ነይሩ ኢላ እሞ፣ ስለምንታይ ከምኡ የጋጥም ነይሩ ከለኻ ንሕቶ ክትምልስ ወይ ከመይ ዓይነት ሃልኪ ነይርዎ ኣብ ሓደ ብብዝሒ ሰባት ተዋስእ ተሊኻስ ብብዝሒ ምስቲ ስራሕ በበይኖ ሰዓታት ግዜ ስራሕ ምህላው፣ ከመይ ጌርካ ነዚ ናይ ድምፂ ምትዕፅፃፍ ብኸመይ ኢኻ ፊልሚ ተርኪ? እዋ፣ ከም ክስታይ መጀመርታ ከም መጀመርያይ ምዃኑ ብኒሕን ብድሌትን እየ ጀሚረያ። ሕጂ ግድን ብዙሕ ፀገማት ገጥመካ እዩ። ምስቲ ሓድሽ ሓሳብ ከምፅእ ምፍታነይ። ትምኒት ኩሉ ግዜ ዳርጋ ኣባልና እያ ተበልኩስ ኣይጋንን እየ። ምኽንያቱ ኩሉ ግዜ ትድውል፣ ብቴሌፎን ደዊላ ኣይትርብርብ፣ ቴክስት ትገብር። ርእይቶታታ ክሳዕ ሕጂ ይተፈልየን ማለት እዩ። ኣብታ መደብ ዘለዋ ርእይቶታት። ከምቲ ዝበለቶ ድማ ብዙሕ ናይ ሓደ ክልተ ናይ ድምፂ ፀገማት ነይሩ እዩ። ብርግፅ ከምቲ ዝበለቶ ነይሩ እዩ። ቴክኒካል ፀገማት እዩ። እዚ ንብድሕሪ ሕጂ ከይንደግሞ ኢና ክንፅዕር፣ እቲ ዝሓለፈ ሓሊፉ እዩ። ናብቲ ካልኣይ ሕቶኺ ክምለስ፣ ኣብቲ ክንሰርሓ ከለና እተን ናይ መጀመርያ 10 ክፋላት ልክዕ ከም ናይ ሬድዮ ድራማ ኢና ተበጊስና። ሬድዮ ድራማን ትረኻን። እቶም ተዋሳእቲ ኣለዉ፣ ተራኺ ድማ ኣሎ ብታሕቲ ዝኸይድ እንዳተረኸ፣ ግን እቶም ተዋሳእቲ ከዓ ነናቶም ሮል ዝፃወቱ። ከቢድ እዩ። ብፍላይ ካራክተር ክበዝሑ ከለዉ ክሳብ ኣርባዕተ ክሳብ ሓሙሽተ ዝበፅሑ ካራክተር ክበዝሑ ከለዉ ኩሉ እቲ ናትና ሪሶርስ ምንጪ ሲ ካብ ጋዜጠኛታት እንዳ ሬድዮ እዩ እቲ ናተይ ማለት እዩ። ንጋዜጠኛታት እንዳ ሬድዮ ብምሉኦም በፂሐዮም እየ በብሓደ። ሕጂ ሓንቲ ክፋል ክትሰርሕ እንከለኻ እቶም ኣብኣ ዘለዉ ሓሙሽተ ካራክተርስ ብሓንሳእ ኣብ ስቱድዮ ኣይተደይቦምን ኢኻ። ካብዛ ንእሽተይ ተመክሮ ዝተማሃርኳ ማለት እያ እዚኣ። ንምቅላል ስራሕ እንታይ ይገብር ነይረ? ንሓሙሽቲኦም ተደይበዮም፣ ንሓሙሽቲኦም እንተ ደኣ ኣዋሲአዮም ኣብኣ፣ ኣብታ ካልኣይቲ ክፋል ከኣ ካልኦት ሓሙሽተ ሽዱሽተ እውን ከደይብ እየ ብሓንሳእ። ኩሎም ኣብ ሓደ ሰዓት ይርከቡልካ ዶ? ኩሎም ኣብ ሓደ ግዜ ይጥዕሞም ዶ? ናቶም ስራሕ እውን ኣለዎም፣ ናቶም መደባት እውን ኣለዎም። ስለዚ እንታይ ገይረ? ሓደ ሰብ እንተ ደኣ ኑረ ነቢ ኣሎ፣ ኑረ ነቢ ዘበለ ን20 ገጻት ወይ 30 ገጻት ዘሎ ብምሉኡ ንሃይለ ጥራይ ሒዘ የድይብ እሞ፣ እቶም ካልኦት ካራክተር ምስ ሃይለ ኮይነ ይብል፣ ኣነ ይዋስኦም ምስኡ ኮይነ። ንሃይለ ግን ኣብቲ ሙድ ከእትዎ ማለት እዩ፣ ኣብቲ ክስታይ እንዳሓበርኩ ልክዕ እቲ ናቱ ጥራይ ውዶ፣ ናይ በይኑ ጥራይ። ብድሕሪኡ ሓፍቱ ኣላ። ሓፍቱ ኸኣ ናይ በይና ንኣርያም ኣምፅኤ ናይ በይና የወድኣ። ከምኡ እንዳገበርኩ በብሓደ ኣብ ስቱድዮ ኣብ ዝጠዓሞም ግዜ ነናቶም የወድኦ እሞ ብድሕሪኡ ኣብቲ ኤዲት ምግባር ኣብኡ ካብ ናይ ሃይለ ሓንቲ ቃል ወሲደ ብድሕሪኡ ናይ ሓፍቱ ብድሕሪኣ ናይቲ ልክዕ ከምታ ኣብቲ መፅሓፍ ዘሎ ማለት እዩ። ብኸምኡ ከይደ። ሕጂ ኣሸጋሪ ነይሩ፣ ግን ከኣ ይተሓባበሩኒ፣ ብጣዕሚ ከመስግኖም ዝደሊ ኣባላት ክፍሊ ሬድዮ እዮም። ኣዝየ ከመስግኖም ዝደሊ። ፊልሞን፣ ሰማዕትና ናይ በይንኹም ጌርኩሞ ከይብሉና፣ ክቡራትን ክቡራን ሰማዕትና፣ ናብ 20 18 18፣ 20 02 66 ብምድዋል ምሳና ክትሓብሩ ትኽእሉ ኢኹም። ቴሌፎን ኣለኒ። ሄሎ። ሄሎ። መርሓባ። መርሓባ፣ መን ክብል? ድምፂ፣ መን ክብል? ሃይለ፣ ሃይለ። ሃይለ? ደወል። ሕራይ ሃይለ፣ ካበይ ድውል ትህሉ? ካብ ኣስመራ፣ ካብ ኣስመራ። ፊልሞን ምሳና ኣሎ እሞ፣ ከመይ ረኺብካያ እታ መደብ ክትገልጸሉ? ሕራይ፣ እታ ትረኻ ምናልባት ከመይ ክሳብ ክንደይ ውሕድ ምዃኑ፣ ናይ ብሓቂ ቁሩብ ትንቀሳቐስ? ሃይለ፣ ሄሎ፣ ሃይለ። ሄሎ። ቴሌፎን ሕማቕ ኣሎ፣ ንእሽተይ ክትንቀሳቐስ ትኽእል? ሕራይ። ክትደግመልና ካብ መጀመርያ ድማ። እወ፣ እታ ትረኻሲ እዋ። ግዘ መጠን ጽብቕቲ ነይራ። ብፍላይ ከኣ ካብቲ ሕጂ ዝገለጽካዮ እዋ። መጀመርያኻ እዩ ክሳብ ክንደይ ብርቱዕ ምዃኑ እውን። ኣነ ካብ ኩሉ ኣብ ምንታይ እየ ኣድሂበ? ናይታ መጽሓፍ ኣገዳስነታ። ናይ ብሓቂ ኣገዳሲት መጽሓፍ እያ። ኣብዚ መደብ ምእታዋ እውን ጽቡቕ እዩ። ብፍላይ ንመንእሰያት ንሪሰርች ክትጠቕሞም ትኽእል እያ፣ ብግቡእ እንተ ደኣ ኣንቢቦማን ተረዲኦማን። እዋ። ሪሰርች ካበይ ይጅምር? ካብዚ ኣካሒዳ ዝብሎስ እንታይ ነይሩ? ኣብ ህዝቢ ኤርትራ ሃሲኡ፣ ናይ ኑሮ ነቢ ተጠቒሱ ኣሎ፣ ኖ? እዚ ግን ሓደ ሳምፕል እዩ። ስለዚ ሪሰርች ክገብር ዝደሊ ሰብ ኣብ መላእ ኤርትራ ኣብዚ ዘበን እዚ ከመይ ነይሩ? ክሳብ ክንደይ ነይሩ እቲ ጥሜት? እዚ መንእሰያት ዝያዳ ክድህስስዎ ክእሉ እዮም። ካልእ ተሳትፎ ኤርትራውያን ኣብዚ ናይ ጥልያን ኣብ ሊብያ ይኹን ወላ ኣብ ሶማልያ ክሳብ ክንደይ ከም ዝነበረ እውን ዝያዳ ብዕምቆት ክድህስስዎ ይኽእሉ እዮም ኤርትራውያን። ርግጽ። ብፍላይ ከኣ ኣብ ውግእ ዓድዋ ኣብ ልዕሊ ኤርትራውያን ዝተፈጸመ ግፍዒ ናይ ኢድን እግርን ምቑራጽ ኣይተዘንተወን። ኣብዛ ናይ ሕጂ ናይ ኑረ ረቢ ኢኻ ቁሩብ ትጠቕሶ እምበር ኣብ ዝኾነ መጽሓፍ ብዙሕ ኣይትረኽቦን ኢኻ። እዋ። እዚ ነቶም መንእሰያት ታሪኽ ዝመራመሩ ክሳብ ክንደይ ግፍዕታት ተፈጺሙ፣ እዚ ንሪሰርች ኣዝዩ ይጠቕሞም እዩ። ካልእ ዝዓበየ ከኣ ክድዓት ናይ መራሕቲ ኢትዮጵያ ኣብ ልዕሊ ኤርትራውያን ካብ ቀደም ዝጀመረ እዩ። ገብርኤልሲ ተሓባቢርዎም ክሳብ መስዋእቲ ንሞት እዩ ተፈሪዱ ነይሩ። ግን ኣተሓሕዝኦም ደሓር ኣብ ኣዲስ ኣበባ ስርዓት ሃይለ ስላሴ ምስ መጸ ክሳብ ክንደይ ኤርትራዊ ስለ ዝኾነ ክሳብ ክንደይ ይከታተልዎን ይድህስስዎን የበሳጭዎን ከም ዝነበሩ ኣብታ መጽሓፍ ተገሊጹ ኣሎ። ብዙሕ ከምኡ ዝኣመሰለ ጥልመታት ኣሎ ኣብቶም ንኢትዮጵያ ከይተረፈ ዝተሓባበሩ ዝነበሩ ክሳብ ዝሎሚ እውን ንኢትዮጵያ ተሓባቢርና እዮም ኣብ ልዕልና ዝፈጸምዎ ወያነ እውን ንሪኦ። ስለዚ እቲ ጥልመት ንገዛእ ርእሱ ሓደ ዓቢ ታሪኽ ስለ ዝኾነ ነዞም መንእሰያት ንክድህስስዎ ኣዝዩ ኣገዳሲ እዩ። ብርግጽ፣ ብርግጽ ሃይለ። ካልእ እንታይ ምናልባት እታ መጽሓፍ ጽብቕቲ እንድያ፣ ኣብቲ ትረኻ እውን ጽቡቕ ነይሩ። ኩሉ ግዜ ግን ኡይ ዝብለላ እንታይ ነይራ፣ እታ ሎሚ ሎሚ እኳ ጽቡቕ መጺኡ እምበር ድምጺ ኣብ ድምጺ ሓፋሽ ኣብ ክትሰግር ከላ ብዘይ መጠን ትትሕት እያ ነይራ። ብፍላይ መብራህቲ ክጠፍእ ከሎ ብሞባይል ጥራሕ ኢኻ ክትሰምዕ ትኽእል። ክትሰግር ከላ ማለት? እወ፣ ካብ ናብ ሬድዮ ዛራ። እወ፣ ሬድዮ ምሸት። ዛራ ደ። እወ። እወ፣ ኣብ ሬድዮ ዛራ ኢና ንሰምዓ። እወ፣ እወ። ሕጂ ኣብቲ ሬድዮ መጠን እቲ ድምጺ ይትሕት ነይሩ። ኣነ ምሸት ምሸት ዳርጋ በጃኹም ድምጺ ትሒቱና። ቁሩብ ኣብኡ ጸገማት ነይሩ። ግን ናይ ብሓቂ ኮንግራ መጀመርያ ከኣ ጽቡቕ ኣንቢብካያ። ናይ ብሓቂ ኣገዳሲት መጽሓፍ እያ። እቲ ትረኻ እውን ብዘይካ እቲ ሓደ ንኣሽቱ ንኣሽቱ ትምኒት ትጠቕሶ ዝነበረት እዋ። ናይ ብሓቂ ጽቡቕ ነይሩ። የቐንየለይ ሃይለ። ነዛ ትምኒት ትበሃል ቆልዓ ግን ዋላ እቲ ሚኒስትሪ ዜና እዋ። ኣለዋ። ትምኒት፣ ክልተ ትምኒት ኣለዋ። ገለ ዋላ ሞባይል ካርድ ስደዱለን። ትብልዎ ኣለኹም ነዚ፣ ሓቂ። ሓቂ። ትብልዎ ኣለኹም ምሽ ኣብዚ ብውድድር ኢልኩም እዋ፣ እዋ። ኣለዉ ሰባት፣ ኣቶ ጉዕሽ ገለ ዝበሃሉ ኣለዉ። ኣከታተሎም እየ ኣነ። ብርግጽ። ገለ ሲ ፈይ ኣብልሎም ወላ ሞባይል ስደድ። ሓቅኻ ኢኻ ሃይለ፣ ነቶም ዓማዊል ድምፂ ሓፋሽ ፍሉይ ኣተሓሕዛ ክንገብረሎም ኣለና እዩ ርእይቶኻ። ናይ ብሓቂ ጽቡቕ ርእይቶ እዩ። ኧረ፣ ኧረ። የቐንየልና ሃይለ፣ የቐንየልና። ክቡራትን ክቡራን ሰማዕትና፣ ርእይቶታት ይውሕዝ እዩ ዘሎ። ፊልሞን ኣዝዩ ኣተባባዒ እዩ ድማ። ሓቆም እዮም። ቀዳማይ ካብ ምዃኑ ናይ ፈለማ ስራሕ ክንድዚ ዓይነት ውጽኢታዊ ስራሕ ክትገብር ምኽኣልካ ኣዝዩ ኣሐጎሰካ። ክቡራትን ክቡራን ሰማዕትና፣ የቐንየለይ። ሓጻር ሙዚቃ ሰሚዕና ክንምለሰኩም ኢና። ምሳና ጽንሑ። ክቡራትን ክቡራን ሰማዕትና፣ ንልዕሊ ሓደ ዓመት ንኣስታት 40 ክፋላት ዝኸደት ትረኻ መጽሓፍ ማህደረ ኑረል ነቢ ምዝዛማ ዝዝከር ኮይኑ፣ ሎሚ ነካይዶ ዘለና መደብ ድማ ምስ ተራኺ ጋዜጠኛ ፊልሞን ዞሜ ኣብ ስቱድዮ ብሓንሳእ ኢና ዘለና። ከመይ ነበረ፣ ዝህልወኩም ርእይቶ ኮነ ተመስጦ ንምክፋል ድማ ናብ ቴሌፎናት 20 18 18፣ 20 02 66 ብምድዋል ምሳና ክትሓብሩ ትኽእሉ ኢኹም። ግሎሪ፣ ቴሌፎን ኣለኒ ኢላ ኣላ። ሄሎ። ሄሎ። መርሓባ። ሄሎ፣ ፍሬታ፣ ፊሊ፣ ከመይ ኣምሲኹም? ፊልሞን፣ ከመይ ኣምሲኻ? ፊሊ፣ ከመይ ኣምሲኻ? ደሓን ዶ? ግሎሪ ኸዓ ኩልኹም ሰላም በሉለይ። ሰሚዕካ ኣላ፣ ጃ፣ ከመይ ኣምሲኻ? እግዚኣብሔር ይመስገን። ዕረፍቲ ከመይ ኣሎ? ጽቡቕ፣ ደሓን እዩ። ቀዳም ሎማዓንቲ ኣዕሪፍካ ኣለኻ? ኣዕሪፈ ኣለኹ፣ ኣብሪኹምና እንታይ ደኣ። ሕራይ እሞ፣ እንታይ ሓሳብ ኣለካ ፊልሞን? እዋእ፣ ሓሳብ ደኣ መሊኡ ፍሬታ። በል ሃየ። ኣይተንውሓዮ፣ ሓጽር ኣቢልካ ሰንድዎ። ኣጆኻ፣ ኣጆኻ፣ ደሓን ጸገም የለን። እዋእ፣ ፊሊ፣ መጀመርያ እንቋዕ ሓጎሰካ፣ እንቋዕ መዛዘሚ ምዕራፍ ኣብጽሓካ። የቐንየለይ ፊልሞን። ፊሊ፣ ኣነ ንፊሊ ኣብታ ዝተረኻ ክገልጾ እንድሕሪ ኮይነ፣ ናይ ብሓቂ ከምቲ መጀመርያ ምዃኑ ማለት እዩ። ብጣዕሚ እዩ ጽዒርላ። እንድዒ ሓንሳብ ሓንሳብ ክሳብ ንላገጸሉ ንኸውን ኔርና ኣብቲ ስራሕ። ኑረ ነቢ ኢልና እውን ሳጓ ኣጠሚቕናዮ ኔርና፣ ዳርጋ ረሲዕና ኢና እታ ሽሙ። ፊሊ ናይ ብሓቂ እታ መጽሓፍ ጽዒርላ እዩ። ክገርመክስ ወላ ኣብቶም ሰማዕቲ ንተኸታተልቲ ናይታ ትረኻ ክብሪ ከም ዘለዎ ብምንታይ ዝገልጾ ነይሩ መሲሉኪ ፍሬታ? ነታ መጽሓፍሲ ቅድሚ ናብ ፈነወ ምቕራባ ምናልባት ቀዳማይ ክፋል፣ ካልኣይ ክፋል ገለ ኢሉ፣ ኣብ መንጎ ድኾነ ከየጋጥም ናይ ቴክኒክ ድዩ ድኾነ ጸገም ኣጋጢሙስ፣ እቶም ተኸታተልቲ ካብ ምክትታል ንኸይቦኽሩ ኢሉ 10 ክፋል ብሓንሳብ ይሰርሕ ነይሩ መጀመርያ። እወ፣ እወ። ተረዲእኽኒ? ሽዑ እዩ ዝቕጽሎ ነይሩ። ሕጂ ወላ ኣብቲ እታ መጽሓፍ ንባዕላ እታ ኣተራርኻ ክገልጻ እንድሕር ኮይነ፣ ናይ ብሓቂ ፊሊ እንድዒ ሕቡእ ሕቡእ ብቕዓት እዩ ጸኒሕዎ። ናይ ብሓቂ። እንታይ ከ ንፈርሖ ኣለና መሲልኪ? እወ። ጋዜጠኛ ምዃን ገዲፉስ ተራኺ ንኸይከውን። ኣይተብዝሓዮ፣ ኣይተብዝሓዮ፣ ኣብዚሕካዮ። ንኸስሮ ንፈርሕ ኣለና። ብዝኾነ ፊሊ እንቋዕ ሓጎሰካ፣ እቲ ርእይቶታት ከማን ክሰምዖ እንድየ ጸኒሐ። ናይ ብሓቂ ደስ ዘብል እዩ። ኣብ ዝመጽእ ከኣ ካልእ ካብኣ ትበልጽ መጽሓፍ ምስ ብሉጽ ኣተራርኻ ጌርካ ከተቕርባ ንጽበየካ ኢና። ርግጽ ጻዕሪ ኣየቋርጽን እዩ። ፊልሞን ክትዋሳእ ዕድል ረኺብካ ኔርካ ዲኻ ኣብዛ መጽሓፍ? እወ፣ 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 ረኺበ። ለሚነያ እየ ክገርመኪ። ኣዋስአኒ ኢልካኒ። ንኹሎም የእትይዎምሲ፣ ኣታ በጃኻ ዋላ ኣብታ ኢንትሮዳክሽን፣ ኣብታ ናይ መጀመርያ ምሻላ? ወላ ኣብኣ ግበረኒ በጃኻ ገለ ኢለዮ፣ ግን ደሓን ሓንቲ ፓራግራፍ ድዩ ገለ ኣሳቲፉኒ ኣሎ። በቃ። ኣብ ታሪኽ ኣቲኻ ኢኻ እሞ ደሓን። ኣብ ታሪኽ ኣቲኻ ኢኻ፣ ይኣኽለካ እዩ። ኣትየ፣ ሕጉስ እየ፣ ሕጉስ እየ ፊሊ ሓወይ። እሞ ኣብ ቀጻሊ ኸዓ ዓወት እምነየልካ ፊሊ ሓወይ። ኣሜን፣ ኣሜን። የቐንየለይ ፊሊ ሓወይ፣ የቐንየልና። መሳርሕትና ጋዜጠኛ ፊሊሞን እዩ ደዊሉ ርእይቶ ሂቡና። የቐንየልና ፊሊሞን። ገንዘብኩም። ሕራይ፣ ብሩኽ ምሸት። ካልእ ቴሌፎን ኣለና። ሄሎ። መርሓባ። ከመይ ኣምሲኹም? ጽቡቕ፣ ከመይ ኣምሲኺ? ኩልና ዘበን ምቕባል ኣቢኹም። በዚሑ ቴሌፎናት ከይኑ እዩ። ጸጋ? ጸጋ በሽር ዋ። ጸጋ፣ ከመይ ኣምሲኺ? ብድምጺ ክለለይኪ። እንታይ ሓሳብ ኣለወኪ? ፊልሞን ምሳና ኣሎ፣ ከም ትከታተልዮ። ጽቡቕ እንዲ ነይሩ፣ ግን ኣብቲ ናይ መጀመርያ፣ ዛዴዳ እንታይ ካባይ ዲኹ? ኣብቲ ናይ መጀመርያ ድምጺ ብዙሕ ኣይስማዕን እዩ ነይሩ። ካልእ፣ ናይ መጀመርትኡ፣ ናይ መጀመርታ ይብል ነይሩ። ናይ መጀመርትኡ እንተኾይኑ ሲ፣ ዓበይቲ እዞም ደረስቲ ድዮም፣ እዞም ተረኽቲ ድዮም፣ ዓበይቲ ሰባት ስለምንታይ ደየማኸረ ተሓጋግዙኒ ደይ ጸጋ ኣቐዲሙ በዓል ጋዜጠኛ ካልድ ብቐረባ ምስኡ ክረኽቦ ስለ ዝኽእል ብዙሕ ተመክሮታት ወሲደ ኢሉ ገሊጽዋ ነይሩ። ሓሊፍኪ ከይትኾኒ። ፊልሞን ከማልካ። ኣብቲ ናይ መጀመርያ ሕጂ እቲ ድምጺ እዩ ጸገም ነይሩ እምበር፣ እቲ፣ ማለት ኣይስማዕን ነይሩ እምበር፣ ጽቡቕ ነይሩ። ኣነ ቀንዲ ነዛ መጽሓፍ እዚኣ ህይወት ዝሃበታ፣ ኣዴና ሉላ እያ ክብል እኽእል። ምኽንያቱ ኣብቲ ቅድሚ እቲ መጽሓፍ ምዃና ወረቐት እያ ነይራ። እዋ። ዋላ ታሪኽ ተሓዛ እምበር ወረቐት እያ ነይራ። እዛ ኣደ እዚኣ ግን ኣብቲ ዝሞተትሉ ዓመተ ምሕረት ድዩ፣ ኣብ ክንደይ ዓመት መይታ፣ ብምንታይ መይታ ከማን ክንገር ከማን ነይርዎ። ክትረኸላ ከማን ነይርዎ ታሪኽ ህይወታ። እዛ ኣደ እዚኣ እያ ህይወት ሂባታ ነዛ መጽሓፍ እዚኣ። ንዓኣ እየ ኣነ ዘድንቕ። ካልእ፣ ታሪኽ ኤርትራ፣ እንድዒ፣ ኣይኮነን ንሕናሲ፣ እቶም ጸላእትና ከይተረፉ፣ እቶም ናይ ደገ ኤሮጳውያን ከይተረፉ እዮም ዝድነቑሉ። ንሕና ግዳ ኣይፈለጥናዮን ኣይደኣምናዮን ኣይሰምዕዎን ከማን፣ ብሕልፊ እዞም ሓደሽቲ ወለዶስ ኣይፈልጥዎን ከማን ብግርምቢጥ። ሕጂ እቲ ታሪኽ ካብ ጀመርኩሞ ምትራኽ፣ ህዝቢ ኤርትራ ካብ ዘንብብ ዘይንብብ ዝበዝሕ። ከመይ ተበልካኒ፣ ዘይተምሃረ ኣሎ፣ ግዜ ዝስእን ኣሎ፣ ኮታስ ብዙሕ ጸገማት ኣሎ። ኣብቲ መጽሓፍ ዋላ ይተሓተም ደኣ እምበር፣ እቲ ሓቀኛ ታሪኽ ብረድዮ ድምፂ ሓፋሽ እንተትትርኽዎ፣ ሓደሽቲ ወለዶ ይኹኑ፣ ዋላ እቶም ዘየንብቡ ይኹኑ፣ ዋላ እቶም ግዜ ዝስእኑ ይኹኑ፣ እቲ ታሪኽ እንዳኸምስዕዎ፣ እንዳኸምስዕዎ ምኸዱ፣ ከምዛ ናይ ኑሮ ነቢ። ብርግጽ፣ እዋ። ተረዲእካኒ? እዋ፣ እዋ። ካብ ሕጂ ኑሮ ነቢ ጀሚራ ኣላ፣ ምሽ እቲ ቦትኣ ወዲኣ ኣላ ዶ? ኣብቲ ቦትኣ ሕጂ ወይ ኣይንፈላለ ትትርኽዋ፣ ወይ ድሕሪ ኑሮ ነቢ፣ በዓል ሓሚድ እድሪስ ዓወተ ዝጀመርዎ ትትርኽዎ፣ ወይ ከዓ ግፍዒ ከዓ ብዓቢኡ ከዓ ግፍዒ ትትርኽዋ። ኣብቲ ቦትኣ ሲ፣ ብዙሕ ዘይተነግረ እምበር ዘይተገብረ የለን ኣብ ኤርትራ። ዘይተፈንቀለ እዩ ዘሎ፣ ትብሉ ቦታ ይብል። ጽቡቕ ኣለኺ። ሮባ እያ እዚኣ። ካልእ ኣብታ ናይ፣ መን እያ ሽማ እኳ፣ እዛ ኣንበሳ፣ እዛ ቆልዓ፣ እዛ ትምኒት እኳ ቀዲማሃኒ እምበር፣ እዋ። ኣብታ ናይ መወዳእታ ሕቶ ክትገብረሎም ከለኻ ኣቦና ደበሳይ፣ እዋ። እቲ ናትካ ሕቶ በዚሑ ካብቲ ናቶም። እዋ። ትህውኾም ኔርካ። እቲ ናትካ ዘረባ በዚሑ ካብቲ ክስታይ። ደሓን ጽቡቕ። እቲ ናቶም፣ ቃለ መጠይቕ ዝገበርካዮስ ኣብቲ መወዳእታ ክትገብሮ ኔሩካ። ኣቐሚጥካዮ ጸኒሕካ ኣብታ መወዳእታ ክትገብራ ኔሩካ ይብል። ደሓር እታ መጽሓፍ፣ ዝፈረንሳዊ ናይ ቀደም ቀሺ እዋ፣ መጽሓፍ ገዲፉሉ ኣባ ዮሃንስ። ነይሩኒ፣ ኑሮና ነቢ መጽሓፍ ገዲፉሉ ነይሩ። እዋ። ሓቢኤያ ኣለኹ፣ ኣብዛ ከምዚኣ ቦታ ገለ ዝበሎ ነይሩ፣ ሓቀይ? እዋ፣ እዋ። ትረኻ? እዋ። እሳ ሕጂ ከመይ ኮነት? ኣብ ምንታይ ወደቐት? ኣይተተረኸትን። ተረኺባ ድያ፣ ብኡ ቢላ ድያ ጠፊኣ? ኣይተተረኸትን። ኣብ በትሪ እውን፣ ኣብ በትሩ ጽሒፉ ገብርኤል ኤድሞንዶ ይመስለኒ፣ ኣብ በትሩ ጽሒፉ ሓቢኡ ዝሰደዳ ወረቐት እውን ነይራ። እሳ እዋ። እውን ኣይተተረኸትን፣ ኣይተረኸበትን ግዲ ኮይና። እዋ፣ ሕጂ፣ ዝያዳ ግን ኣነ ከመስግን ደልየ ዘለኹ ነዴና ሉላ። እዋ። ኣዴና ሉላ እያ ህይወት ሂባታ ነዛ መጽሓፍ እዚኣ። ነቶም ስድራኣ፣ ነቶም ደቃ ኩርዑ ተሓበኑ። ናይ ብሓቂ ኤርትራዊት ኣደ፣ ከም ኩለን ኤርትራውያን ኣደ ማለት እዩ። ዋላ ኣይትመሃር ደኣ እምበር ምህሮ ኣይኮነን፣ ወሳኒ። ክንደይ ዝተማህሩ ብምህሮ ዝጸገቡ ሃገሮም ዘይፈልጡ ኣለዉ። ምህሮ ኣይኮነን ተወሳኒ። ናይ ብሓቂ ኣንበሳ፣ ኣንበሳ ክብላ ደሊ። ካልእ፣ ሓደራ ክብለኩም ዝደሊ ቦታ፣ እታ ቦታ ናይ እዚ ታሪኽ ኤርትራ ኣይተተንከፈን ኣእትውሉ ክብለኩም ደሊ። ሕራይ ጸጋ። ብጣዕሚ ብጣዕሚ ጽብቕቲ ነይራ። እዚ ወደሓንኩም። ኣዚና ነመስግነኪ፣ ብዙሕ ርእይቶ ሂብክና ጸጋ፣ የቐንየልና። ከም ጸሓፊ ተስፋይ ገብረኣብ፣ ኣብ ታሪኽና፣ ቴሌፎን ኣለና ፍሬ። ሕራይ፣ ሄሎ። ሄሎ። መርሓባ፣ መን ክብል? ሰላም ይበሃል። ሰላም፣ ካበይ ትድውሊ ትህልዊ? እንታይ ሓሳብ ህልወኪ? ካብ ኣስመራ። ሕራይ። ኣነ እኳ ሓሳብ ኩሉ ኢሎሞ እንድዮም፣ ንፊልሞን እየ ከድንቖ ደልየ። ሕራይ። ንፉዕ ብጣዕሚ፣ ማለት ጽቡቕ ገይሩ ዋላ ኣብቲ፣ ትረኻ ገለ ገይሩ ዘስምዓና ዝነበረ ሲ ብጣዕሚ እዩ ጽቡቕ ነይሩ። ከምቲ መጀመሪኡ፣ መጀመርያ እዩ ኩሉ ዝጸንሐ ሲ። ከምኡስ ኣይኮነን፣ ጽቡቕ፣ ናይ ብሓቂ ጽቡቕ ኣስሚዕና። ቀጽሎ። የቐንየልና ሰላም፣ የቐንየለይ። ቀጽሎ። ካልእ፣ ከምዚ ናይ ማህደር ኑሮ ነቢ ዝመስል ከኣ ተመሳሳሊ መጽሓፍ ካልእ ገይርኩም ከኣ እዋ። ስርኻ ተስምዓና ተስፋ ንገብር። ብሕጂ እዩ እቲ ዝጽበየና ዝዓበየ እዋ። ስራሕ፣ ከነሐጉሰኩም ኢና፣ ኢና ንብል። ኣጆኻ። ኢና ኸኣ ኣጆኹም ንብለካ። ኣረ፣ የቐንየልና ሰላም። ካልእ እዋ። ኩሉ ብጣዕሚ ጽቡቕ ነይሩ። ኣብቲ ኣቀራርብኡ ይኹን፣ ኣተራርኽኡ ቀጽሎ ክብለካ ደሊ። የቐንየለይ፣ የቐንየለይ ሰላም። ሕራይ። የቐንየለይ ብሩኽ ምሸት። ተወሳኺ ቴሌፎን እውን ኣሎ። ሄሎ። ሄሎ። መርሓባ፣ መን ክብል? ድምፂ ሓፋሽ፣ ሳምሶም ካብ ሃይኮታ። ሳምሶም ፊልሞን ምሳና ኣሎ እሞ፣ ከመይ ነይሩ ትረኻ? ኣራይ፣ ኣነ እኳ ዝያዳ ከመስግን እየ ደሊ። ሕራይ፣ ሰምዐካ ኣሎ። እንታይ ክብል፣ ኣብ እታ መጽሓፍ ኣጋጣሚ ብክልተ ግዜ ኣንቢበያ ጸኒሐ፣ ብኣምሓርኛን ብትግርኛን። እዋ። ሕጂ ፊልም መጀመርታ ንዓኻ እንኳዕ፣ የሐጎሰካ። የቐንየለይ። Thank you። ንተርጓሚ ዳንኤል እውን ከምኡ። እዋ። ንሳልሳይ ንተስፋይ ገብረኣብ ማለት ብዙሕ መጽሓፍቲ እዩ ዘለዎ። እዋ። ሕጂ ናብቲ ናይ ኤርትራ ታሪኽ ተመሊሱ ድሕሪኣ እውን ዝጸሓፍ ኣላ ትትርጉምዋ ትኾኑ። እዋ፣ እዋ። ተተርጒማ ክትቀርብ እያ። ኑሮ ነቢንሲ ካብ ዘመን ኣካሒዳ እዚ ኩሉ ጥልያን መግዛእቲ እንግሊዝ ሃይለ ስላሴ ደርጊ ኩሉ ሓሊፎም እዋ። ኣብ ከምዚ ደረጃ ዕምር ዝበሉ ስድራ ቤት ምብጽሖም ከኣ እንቋዕ ሓጎሰኩም በለልና። ክሰምዑኻ ተስፋ ንገብር ሳሚ። ሕጂ ምናልባት እዞም መንእሰያት ነታ ድምፂ ሓፋሽ ብዙሕ ኣይከታተልዋን እዮም። እታ መጽሓፍ ግን ኣብ ናይ ከብሕታት ማሕበር መንእሰያት እንተትቐርብ ዝያዳ መንእሰይ ክረኽባ እምበር ብዙሕ ዝግደሰላ የለን። ዋላ ክትርኢ ከለኻ ውሱናት ሰባት ጥራይ እዮም ዘንብብዋን ዋላ ዝሰምዕዋን ድምፂ ሓፋሽ። ሕጂ ኣብቲ ናይ ማሕበር መንእሰያት፣ ኣብቲ ናይ ሓማማትኤ፣ ኣብ ኩሉ ማለት ወከልቲ ናይቲ ግንባር ዘለዉ ሲ መጻሕፍቲ ክዝርጋሕ ኣለዎ፣ ኣብቲ ከብሕታት እሞ። ክንበብ ከ ኣለዎ በሃላይ እየ። ርግጽ እቶም ዝምልከቶም ክሰምዑኻ ክህልዉ ተስፋ ንገብር ሳሚ። ስለ ርእይቶኻ ድማ ኣዚና ነመስግን። ኣራይ ብሩኽ ለይቲ። የቐንየልና። ፊልሞን ብዙሕ ቴሌፎናት እዩ ዘለና፣ ናይ ኣድናቖት እዩ ከዓ ዝበዝሕ ዘሎ ሕጂ። ሄሎ። ሄሎ። መርሓባ፣ መን ክብል? ባባ። ኣቤት። ኣነ ሄሎ። ሄሎ፣ ሰማዕ ኣለኹ፣ መን ክብል? ድምፂ ሓፋሽ። ኦ፣ ድምፂ ሓፋሽ ደዊልካ ኣለኻ፣ መን ክብል? ሄሎ። ሄሎ፣ መን ሽምካ መን? ሄሎ። ሄሎ። ድምፂ ሓፋሽ። ድምፂ ሓፋሽ ደዊልካ ኣለኻ፣ መን ክንብል ሽም? ኣነ ተኽለኣብ ደብረጽዮን ይበሃል። ተኽለኣብ ደብረጽዮን፣ ንቆልዓ ሂብካያ ጸኒሕካ ቴሌፎን፣ ሰምዓና ኣይጸንሐን ምስለኒ። እወ፣ ሄሎ። እንታይ ኣለካ? ትከታተላ ኔርካ ዲኻ ተኽለኣብ? ይንሮ ነበር። እዋ። ሕጂ። ትከታተላ ኔርካ፣ ስለዚ ድልድል ዝበለ ርእይቶ ኢና ንጽበ ካባኻ። ዝሃንጽ ክኸውን። እቲ ገብርኤል ኤድሞንዶ ሲ እዋ። ኣዝየ ዘድንቖ። እዋ። ኣዝዮም፣ ኣዝዮም ተዋስኦ ዘድንቖ። ሄሎ። እዋ፣ ሰምዓካ ኣለኹ። ጽቡቕ። እንታይ ተማሂረ ትብል ካብዛ መጽሓፍ? እ? እንታይ ተማሂረ ትብል ካብዛ መጽሓፍ? ሃገር ቴሌፎናት ኣዝዩ ሕማቕ ኣሎ መስለኒ። ሕማቕ ኣሎ ቴሌፎን። ናብ ካልእ ተስፋ ገብር ደጊምካ ክትድውል። ክቡራትን ክቡራን ሰማዕትና ቴሌፎን ኣለና መስለኒ። ቴሌፎን የለን። ስጋብ ሰማዕትና ናብ 201818 ወይ ድማ 200266 ብምድዋል ምሳና ሕበሩ። ሕጂ ግን ሓንቲ ጣዕሚ ዜማ ጋቢዝና ክንምለስ ኢና። ክቡራን ሰማዕትና፣ ትረኻ መጽሓፍ ማህደር ኑር ነቢ ከመይ ነይራ ንዝህልወኩም ርእይቶ ብቐጥታ ሓሳብኩም ተካፍሉሉ መስመር ኢና ኣንጊድና ጸኒሕና። ሕጂ ድማ ናብ ጸሓፊ ከምኡ እውን ደራሲ እታ መጽሓፍ፣ ተስፋይ ገብረኣብ ቴሌፎን ረኺብናዮ ኣለና። ሄሎ። ሃሎ። መርሓባ፣ ከመይ ኣምሲኻ? ከመይ ኣምሲኩም? ከመይ ኣምሲኩም? ጽቡቕ። ፊልሞን ምሳና ኣሎ እሞ፣ ሃየ ፊሊ። ደራሲ ተስፋዬ ገብረኣብ፣ ደራሲ መጽሓፍ ማህደር ኑረነብን ካልኦት ዓበይቲ መጽሓፍትን። ከመይ ኣምሲኻ? ከመይ ኣምሲኩም? ትከታተለና ኣምሲኻ ክትከውን ተስፋ ንገብር። ይከታተለኩም ጸኒሔ። ብጣዕሚ ጽቡቕ ነይሩ። ካብ ህዝቢ ዝወሃቡ ርእይቶታት እንዳሰማዕኩ ጸኒሐ። ጽቡቕ። ኣቶ ተስፋዬ፣ ሕጂ፣ ከም ደራሲ ናይታ መጽሓፍ መጠን፣ ናትካ ርእይቶ፣ ትርር ዝበለ ክንቅበል ተዳሊና ኣለና። ምኽንያቱ ወይ መጽሓፈይ ኣባላሽኹምለይ ወይ ድማ ኣጸቢቕኩምለይ ክትብለና ኢና፣ ተዳሊና ክንሰምዓካ። ያው፣ ከመይ ነይሩ ፊልሙ? ይከታተል እንደ ጸኒሔ ርእይቶ ክህብ፣ ልዕሊ 20 ግዜ ፈቲነ፣ ኣይሰለጠኒን፣ ብጣዕሚ ቢዚ ነይሩ። እዋ። ሕጂ ብሞባይል ንፊልሞን ደዊለ እዚኣም ክኣቱ ክኢለ፣ ብጣዕሚ እዋ። የቀንየለይ ኣብ መንጎ ስለ ዘእተኩምኒ። ንሕና የቀንየልና እወ፣ ንሕና እምበር። እታ ክህብ ዝደለኩ እታ ኣነባብባ ናይ ኑረ ነቢ ማህደር፣ መጀመርያ፣ ግርማይ በርሄ፣ እዚኣ ግርማይ በርሄ ኣሲምባ እዚኣ መጽሓፍ መሪጹ፣ ንኣኻም ድማ ብምምራጹ ብጣዕሚ ሕጉስ እየ። ናይ ፈለማ፣ ግዜ ናይ ትረካ ምጅማርካ ምስ ሰማዕኩ ብጣዕሚ፣ ክበላሸው ይክእል እዩ ኢለ ፈሪሄ ነይረ። ብጣዕሚ ግን ተሓጒሰ። ሙሉእ ብሙሉእ ሓፈሻዊ፣ ኣብቲ ትረካ ናይ ፈለማ ግዜ፣ ናይ መጀመርያ ስራሕካ ኮይኑ ከሎ ከምዚ ዓይነት ዝተሳለጠ ስራሕ ብምስራሑ ብጣዕሚ፣ የድንቅ። ነቲ ክሩ፣ ነቲ ግሩፕ ኩሉ የድንቆ። ብፍላይ ግን ንኣኻ ማለት እዩ። ኣወሃሂድካ ብከምዚ ክተቅርቦ ከለካ፣ ንዓይ እውን ሓድሽኒ እዩ። ማለት ካልኣይ ግዜ እያ ጽሒፍካያ ክበሃል ይከኣል እዩ። ኣነ ጸሓፋ እየ፣ ግን፣ ባዕለይ ክተምልጠኒ ኣይደልያን። ካልእ ሰብ ከም ዝጸሓፎ ዓይነት ከይተምልጠኒ፣ ናይ ቀዳም ጥራይ ከይኮነ ናይ ሓሙስ ይደግማ። እቲ ኣነባብባ፣ ብጣዕሚ ይምስጠኒ፣ ዘይፈልጦ መሲሉ ይስምዓኒ ነይሩ። ኣነባብባ ከበላሽዎም ከጸብቆም ይክእል እዩ። ኣነ ግን እድለኛ ኮይነ፣ ጸቢቅለይ። ብፍላይ ድማ ብሓደ ሰብ ጥራይ ካብ ዝግበር ካልእ፣ ሰባት፣ ምእታዎም ኣብዚ ግሩፕ ብጣዕሚ እዩ፣ ኣጸቢቅዋ ነታ ትረካ። ካብ ኩሉ ድማ ናይ ኑረ ነቢ ባዕሉ ብኣካል ዝረኣኽዎ ብድምጺ ዝሰማዕክዎ መሲሉ ተሰሚዕኒ። ኑረ ነቢ ቀደም እዩ ሞይቱ፣ ግን እቲ ላህጃ እቲ ኣዘራርብኡ ልክዕ ኣነ ኣብ ሓንጎለይ ዘሎ እዩ፣ ኮይኑ ተሰሚዕኒ። ብሓፈሻ፣ እዚኣ ዕድል፣ ስለ ዝረከበት ኑረ ነቢ ማህደር ብጣዕሚ ሕጉስ እየ። ኣተራርካ ድማ ኣድኒቀ እየ። ክትቅጽለሉ፣ ኣዕሩኽትካም ብሃንሳእ ኮይንኩም፣ ብቀጻሊ ካልእ ጽቡቕ ስራሕ ከም ተስምኡና፣ ተስፋ ይገብር እየ። ንኑረ ነቢ ማህደር ብሬድዮ ዝተከታተልኩም ኩሉ ብጣዕሚ የቀንየለይ በዚ ኣጋጣሚ። ሕጂ፣ ብሓቂ ዓጊብካ ኢኻ በቀራርባ ማለት እዩ። ብጣዕሚ ዓጊበ። ናይ ፈለማ ግዜ እዩ። ካልኣይ ሳልሳይ ምስ ከደ፣ ናይ ብሓቂ እንዳመሓየሸ ይከይድ። ኣጀማምራ ንእሽተይ ጽቡቅ ኣይነበረትን። እቲ ድምጺ በዚሁ፣ ነይሩ። ሙዚቃ። ናይ ሙዚቃ በዚሁ። እዋ። እቲ ድምጺ ውሒጥዎ ነይሩ። ዳሕራይ ግን፣ ተመሓይሹ። ኣብቲ ኣተራርካ ግን፣ ጽቡቅ ነይሩ ናይ ብሓቂ። ሕጂ እንታይ ፍሉይነት ነይርዎ? ብብዝሒ ሰባት እቲኻ ነቲ ገጸ ባህሪ ክዋስእዎ ብምኽኣል፣ እንታይ ጽባቐ ረኺብካሉ? ብኸመይ ምገለጽካዮ? ከቢድ ስራሕ እዩ፣ ከቢድ ስራሕ እዩ። እቲ ዝከበደ እዩ መሪጹ። ፈለማ ተራካይ፣ ካልኣይ ድማ ዝከበደ ኦርጋናይዝ ምግባር ኣንተ ወይ ክገልጽ ይሰምዖ ነይረ። ካብቲ ናብቲ እንዳበለ እንዳተጓየየ፣ ኣነ ከመይ ገይሩ ኣወሃሂዱ ከምዚ ኣምጺዎም ኣይርድኣኒ ነይሩ። ሕጂ ኣንተ ወይ ክገልጽ ከሎ ይሰምዐዮ። እዚ ከቢድ ስራሕ እዩ። ሰባት፣ ቅድም ኣቢሎም መቸም ነቲ ጸሓፋዩ ዘሞግሱ፣ ግን፣ እቲ ሙገሳ ኩሉ ንኣይ ሎሚ፣ ዝሰማዕክዎ ዘመጉስኒ ኩሉ ፊልሞን ክወስደለይ፣ ይደሊ። የቐንየለይ፣ የቐንየለይ መምህር። እሺ፣ የቐንየለይ። ኣዚና ኢና ነመስግን ስለቲ ርእይቶኻ ተስፋዬ፣ ሰማዕትና ኸኣ ይሰምዑኻ ኣለዉ። ኣዚና ነመስግን፣ የቐንየልና። ብጣዕሚ የመስግን፣ ብጣዕሚ የመስግን። Thank you። ቻው። ሕራይ ክቡራትን ክቡራን ሰማዕትና፣ ዝተመደበልና ግዜ ይኣክል ብምህላው ናይ መወዳእታ ክልተ ጻውዒት ቴሌፎናት ብምቕባል መደብና ክዛዝሞ እያ። ግሎሪ ሰለስተ ትብለንላ፣ በዚሕዋ ኣሎ ቴሌፎናት መስለኒ። ሕራይ ክቡራትን ክቡራን ሰማዕትና፣ ትረኻ መጽሓፍ ማህደረ ኑረል ነቢ ከመይ ነበረት ኢና ንዝቲ ዘለና። ሰማዕትና ናብ 2018 ብምድዋል ምሳና ትሕበሩ። ቴሌፎን ኣለኒ። ሃሎ። ሄሎ። ሃሎ፣ ካብታ ሬድዮ ርሕቕ ትብል ዶ? ሕራይ። መን ክንብል ሽም? መምህር ኣብርሃም በሃል። ሕራይ መምህር ኣብርሃም፣ ካበይ ትድውሉ ኣለኹም? ካብ ኣስመራ እዩ። ሕራይ መምህር ኣብርሃም፣ ትከታተልዋ ነይርኩም ዲኹም ነዛ መደብ እወ፣ መምህር ኣብርሃም? ትከታተላ ነይረ፣ ሓደ ሓደ ደኣ ዝቆራረጽ ተርፈና ነይሩ መንጎ እምበሪ። እዋ። ተከታቲለ እያ፣ ካብ መጠን ንላዕሊ። እሞ እንታይ ርእይቶ ኣለኩም መምህር? እወ። ንምጥቕላል ተስፋ ገብረኣብ እውን ባዕሉ ክዓጽዋ ጸኒሑ፣ ክዛዝማ ጸኒሑ፣ ብጣዕሚ ዘመስግን። ክብሎ ዝደሊ ሓደ ፊልሞን እዚ ኩሉ ኣቀናባቢርካ ባዕልኻ ናብ ህዝቢ ምቕራብካ ብጣዕሚ ክትምጎስ ዝግባኣካ እዩ። ኮንግራጁሌሽን ከኣ እብለካ። የቐንየለይ መምህር። ካልእ እዞም ሰባት ነዛ መጽሓፍ እዚኣ ክሳዕ መጨረሻ ኣደይ ሎላ ነዚ በዓል ቤተን ዝጸሓፍዎ በብቁርጽራጽ ወረቓቕቲ ተኣኪቡ ተኣኪቡ ተስፋይ ገብረኣብ እውን ነቲ ኩሉ መጽሓፍቱ ከምኡታት ቁርጽራጽ ወረቐት እንዳቐመጠ እዩ። እቲ ካልእ ግዜ ዝጸሓፎ መጽሓፍቲ ከምኡ ገይሩ ጽሒፍዎ ኣንቢበ እየ እቲ መጽሓፍቱ። እዋ። ንሰን እውን ኣይፈልጣ ኣይጽሕፋ ኣየንብባ ክነሰን ኣቐሚጠንኦ ጸኒሐን ናብ ደቀን ኣብጺሐንኦ፣ ደቀን ከኣ ዓቂቦም ጸኒሖም ኣብ መወዳእታ ከም ዝብጽሖም ብጣዕሚ ክምጎሱ ዝግብኦም እዮም። ኣብዚ ታሪኽ እዚ ግን ሓደ ነገር ክነግሮ ክዛረቦ ዘለኒ ነገር እሳ ኣሎ። እዋ። እወ፣ ኣቶ ገብርኤል ኤድሞንዶ ናይ ጥልያን ወታደር ነይሮም። እቲ ግፍዒ ኣብ ጥልያን ዝነበረ ኣስካሕኪሕዎም ናብ ኢትዮጵያ ግዒዞም። ኣብ ኢትዮጵያ እውን ከም መጀመርያ ብጽቡቕ ተቐቢሎሞም፣ ዳሕራይ ግን ኤርትራውነት ብምዃኖም ጥራይ ክሳዕ ብዙሕ ገሊሎሞም ነይሮም። እዋ። ስለዚ ታሪኽ ናይ ኤርትራውያን ብኢትዮጵያውያን ብብዙሕ ግዜ ይጥለም ከም ዝነበረ እዩ። ዋላ ታሪኽ ናይ ኤርትራውያን ኩሉ እንድሕር ርኢናዮ፣ ዋላ እዞም ኣብዚ ፌደሬሽን ግዜ መግዛእቲ ክሳይ መጀመርያ ናይ ኤርትራን ኢትዮጵያን ምትሕብባር ግዜ ዝነበረሉ ኩሉ ክንደይ ግፍዕታት ፈጺሞም፣ ኣብ መወዳእታ ነቶም ናይ ኤርትራውያን ሓለፍታት ዝነበሩ ኩሎም ገሊሎም ኣጋፊዖም እዮም ብላሽ ኣጥፊኦሞም። ብርግጽ። ስለዚ እዚ ልዕሊ ኩሉ ንዓይ ዘስካሕክሓኒ ነገር እንታይ ኣሎ? እቲ ናይ ውግእ ዓድዋ። ምኒልክ ነቶም ጠላይን ኢዶም ዝሃቡ ጥልያን ወታደራት ነጻ ለቒቑ፣ ነቶም ኤርትራውያን ግን እንታይ ክንገብሮም? ኣብዛ መጽሓፍ እዚኣ ዝተተረኸ ዝሰማዕክዎ እዩ። እዋ። እወ፣ ሓደ ኢዶምን ሓደ እግሮምን ይቆረጹ ምስ ተባህሉ፣ ብፋስ እንዳጨፍጨፍካ ኢዶም ኮነ እግሮም ቆሪጾም፣ እንደገና እውን ተሰኪሞም ኣብ ፍሉሕ ጠስሚ፣ ኦፍ ኮርስ፣ ኣብቲ ግዜ እቲ ዝነበረ ብልሃት እዩ። እቲ ምኽንያቱ እቲ ቀልጢፉ ናብ ከይረክስ፣ ከይቆስል፣ ቀልጢፉ ክነቅጽ፣ ክሽምረር ማለት እዩ። እዋ፣ እዋ። ግን ሕጂ ከም ሰብ ኮይንና ከምዚ ክንሓስቦ ከለና ዘስካሕክሕ ግፍዒ ከም ዝነበረ ታሪኽ ኤርትራውያን ብኢትዮጵያውያን ርኢና ኢና። ብርግጽ። እዚ ዓቢ፣ ዓቢ፣ ዓቢ ታሪኽ እዩ እንድሕር ርኢኻዮ። እዋ። ልክዕ ኣነ ሽዑ ብጣዕሚ ዳርጋ ክበኪ ደልየ ነይረ። ስለዚ እዚ ግፍዕታት እዚ ገና እውን ነይሩ እዩ። ዝሓለፈ እዋናት፣ ሕጂ ኸኣ ኣምላኽ ባዕሉ ይወድኣልና። በዚ ኸኣ ነዞም ወለዲ ስድራ ቤት ኩሎም ናይ ገብርኤል ኤድሞንዶ ብቕድሚ ትማሊ እውን ኣቶ ደበሳይ ክዛረቡ ሰሚዕናዮም ነርና። ብጣዕሚ፣ ብጣዕሚ፣ ብጣዕሚ ምስጋና ዝግብኦም እዮም። ንሶም እውን ጽቡቕ ገይሮም ኣሕጺሮሞ ናይ ስድራ ናይ ቤተሰቦም። መወዳእታ ኸኣ ቅሳነት ክረኽቡ ዓዶም፣ ስድራ ቤቶም፣ ወለዶኦም ሪኦም ከምታ ኣቦኦም ዝገበራ ኣብ ስእሊ ዘጥረፍዋ፣ እምሕጸኖም። የቐንየለይ። የቐንየልና መምህር ኣብርሃም፣ ክሰምዑኻ ክህልዉ ኣቶ ደበሳይ እውን ትምኒትና እዩ። ኣዚና ነመስግን። ሕራይ፣ ኣሜን። ሕራይ፣ ሰላም። ተወሳኺ ቴሌፎን ኣለና። ሄሎ? ሄሎ። ሄሎ። መርሓባ፣ መን ክብል? ናትናኤል ክፍሎም ይበሃል ካብ ተራእምኒ። ናትናኤል፣ ከመይ ረኺብካያ ፊልሞን ኣብ ኣተራርኻን ኣቀራርባን? ጽቡቕ። ሕራይ፣ እንታይ ርእይቶኻ ኣሎ ፊልሞን ምሳና ኣሎ? ንደይ መለይ ተኸስተ። ነቦይ ኣብ ጁባ፣ ኣብ ጓንዳ ዝርከብ ክፍሎም ነጋሽ። ናትናኤል ደርፊ ምርጫ ይከድና ነካይ ዘለና ሎማዓንቲ ይቕሬታ። ይቕሬታ ሎማዓንቲ ደርፊ ምርጫ ይከድና ንዘካይ ዘለና። ስለ ምስታፍካ ግን ኣዚና ነመስግን። ክቡራትን ክቡራን ሰማዕትና፣ መጽሓፍ ማህደረ ኑረል ነቢ፣ ትረኻ መጽሓፍ ማህደረ ኑረል ነቢ ከመይ ነይራ ርእይቶኹም ንምሃብ ኢና ተዳሊና ዘለና። ሄሎ። መርሓባ፣ መርሓባ። መርሓባ፣ መን ክብል? ድራር ይበሃል ካብ በረንቴ። ሕራይ፣ እሞ ከመይ ነበረ መጽሓፍ ትረኻ ማህደረ ኑረል ነቢ? ከመይ ረኺብካዮ? ፊልሞን ምሳና ኣሎ። ዋ፣ ኣቢና እንድዩ ቆልዓ እኳ ሕጂ ምርጫ እቲ ክብል ጸኒሑ። ብብዝሒ ቴሌፎናት ኣሎ፣ ሓቅኻ ኢኻ። ሕራይ፣ እዛ ዕድል ካብ ረኸብካያ እንታይ ሓይ ትብለና? እንታይ ሽሙ፣ ኣነ ኣንቢበያ እንዴ? ኣንቢበያ እታ መጽሓፍ ሕጂ ወላ ኣብ ሰውራ ዘይነበረ ዘይሰማዕናዮ ብዙሕ ፖለቲካ መጽሓፍ ኣሎ፣ ታሪኽ ናይ ኤርትራ ነይሩ። ርኢናያ ዘይንፈልጥ እያ ርኢና፣ ተስፋያ ገብረኣብ፣ ሰሚዕናያ ዘይንፈልጥ ኣስሚዕና። ሕጂ እንታይ ብንእሽተይ ቁልዒ ጀሚርዋ ነቲኣ ታሪኽ። ካብ ባጽዕ ጀሚሩስ ናበይ ናበይ እዩ ኣሰጋጊሩና? ንንግጽ። ብክልተ ጥርዚ እያ ትትረኻ ትከይዳ፣ ናይ ብሓቂ መሃሪት እያ። ተስፋ ገብረኣብ ከዓ ክምስገን ይግብኦ። ኣብዚ ከይዓበየ፣ ንትግርኛ ጸቢቑ ከይመለኸ ከምዚ ገይሩ ነቲ ታሪኽና ክዘርዝረልና፣ ወላ እቲ ሞያ እኳ ብካልእ ቋንቋታት ኩሉ ሓደ እንተኾነ ግን ምሂርና እዩ ተስፋ ገብረኣብ። ናይ ዓድዋ ገሊጾም እዮም ኩሉ ሰሚዕናዮ ዘይንፈልጥ ሰሚዕናን ርኢናን። ርግጽ ሰምዓካ ኣሎ ኣቶ ተስፋዬ ገብረኣብ፣ ርእይቶኻ እውን በጺሕዎ ክኸውን ተስፋ ንገብር። ኣንቢብካያ ከድመ ፈለማ ምስ ኣንበብካያ ብትረኻ ክትመጸካ ከላ ኣብ ሬድዮ ብመልክዕ ትረኻ ከመይ ረኺብካዮ? ከተንብቦ ከለኻ ዝነበረካ ስምዒት ፊልሞን ክትረኻ ከሎ ከመይ ጸኒሑ? ኣነ ናይ ብሓቂ እዩ እቲ ትረኻ ሕጂ ብዙሕ ኣብ ትረኻ የበልኳን ብኤፍኤም እንደ ሰምዓ፣ እዚ ኤፍኤም ከዓ ናይ ባረንቱ ከምዚ ሓንቲ ላምቲ ፍርቃ ስብሕቲ ፍርቃ ዕባራ ከምኡ ዓይነት እዩ። ሕጂ፣ ብዙሕ ክትከታተላ ኣይትኽእልን ኢኻ፣ መስመር የብልናን፣ ኤሌክትሪክ የብልናን። ንደቀይ ግን ኣነ፣ ብልክዕ ሕጂ ከማን፣ ኩሎም ከምዚ ክሳይ የብሉ ኣለዉ። እዛ መጽሓፍ ከንብባ ከለኹ ርኢነ ስለ ዝነበሩ ኣብ ሬድዮ ከዓ ምስ መጸት ናይ ብሓቂ እዩ እቲ ታሽሙ ሰሓቢት እያ። እቶም መንእሰያት ከዓ፣ ኣይትሕመቑ፣ ንፉዓት ኢኹም ናይ ብሓቂ። የቐንየልና፣ የቐንየልና። ከንብቡ ነጊርካዮም ደሞ ቆልዑ? እዋ። ተዘይጀሚሮም ከዓ ኣንቢብካሎም ክትከውን ተስፋ ገብር። ኣትሊስት ትሕዝቶኣ። እቲ ጭካነ ሲ፣ ጭካነ ርኢኺ፣ ንሓደ ሰብ ሲ ብሂወቱ ከሎ ረኣየ እሞ፣ ብሂወቱ ከሎ፣ ኢዱን እግሩን ቆሪጽካ ኣብ ጠስሚ ክትእትዎ፣ እቲ ጽልመት ረኣዮ። ካበይ ይጅምር? ወላ ከቢድ እዩ። ጅግንነት እኮ ምስ ንእንግሊዝ ዝቃለሱ ዝነበሩ እውን ኤርትራውያን እዮም። ሓለፍቲ ኩናት ኮይኖም ይመርሑ ነይሮም። ድሕሪኡ ኣበይ ተጓሒፎም? እቲ ታሪኽ ቀሊል ነገር ኣይኮነን። እዋ። ወላ ብቴሌቪዥን እንተትድገም፣ ብቴሌቪዥን እዚኣ እንተትስራሕ ከመይ ጽቡቕ ነይሩ። መንእሰይስ ክንደይ ምተማሃረ ይብል ኣነ። ናይ ብሓቂ። ተስፋዬ ገብረኣብ ከዓ ብውልቂ ንራኸብ ኢና ድብለሉ እየ። እዋ። ካልእ፣ የዳልወልና ህሉ ግዲ። ሕጂ እውን ሰምዓካ ኣሎ። እቲ ሓላፍነት ኣብ ርእሲኡ ከም ዘሎ ሰምዓካ ኣሎ። የቐንየልና። ፊልሞን፣ ዝተመደብልና ፈነወና ንምውዳእ፣ ውሕዳት ደቃይቕ ተሪፈና ዘለዋ እሞ ቅድሚኡ መዛዘሚ ክኾነና መታን ዘዳለኽወን ሕቶ ኣለዋ። ፈለማ ከመይ ረኺብካዮ፣ ርእይቶ ሰማዕቲ? ኣዝዩ ደስ ዘብል እዩ። ገሊኡ ሃናጺ፣ ገሊኡ ርእይቶ። መብዛሕትኡ ግዜ ህዝብና ስኩፍ እዩ። ፖዚቲቭ ዝኾነ ነገራት ጥራይ እዩ ዝህበካ። ስለዚ እቲ ጎደሎ ከዓ ከይተሰከፈ ክስንድወልና እሞ ንሕና እውን ተፀሪብና ከም ሓንቲ ዝተፀርበት ርሳስ ኮይና ፅቡቅ ፅሕፈት ንክንፅሕፍ ካብ ህዝብና ኢና ክንፅረብ ንኽእል። ስለዚ የቐኒልና ንብል። ኣዚና ንመስግን። ሕጂ ዝኾነ ስራሕ ብዙሕ ወፍሪ ጌርካሉ፣ ብዙሕ ፃዕሪ ጌርካ መወዳእትኡ ከም ተወዲኡ ክትሪኦ ከለኻ ዝበካ ስምዒት ኣሎ እሞ ብወገን ተራኺ ኣብ ከምዚ ተወዲኣታ ምትራኻስ ሰማዕቲ ዝተፈላለየ ሃናፂ ርእይቶ እንቋዕ ሓጎሰካ እንዳበሉ ርእይቶታት ሂቦም እሞ ከመይ ረኺብካዮ ንዕኡ? ካልኣይ ነገር ከ እንታይ ይስምዐካ ኣሎ ሕጂ እዛ ሞመንት እዚኣ? ኣነ እኳ ክንድዚ ክንደይ ፀገምና እንታይ እዩ ክንደይ ሰማዕቲ ከም ዘለውኻ ክትግምቶ ኣሸጋሪ እዩ። ሰምዑን ኣለዉ ድዮም ኣይሰምዑንን፣ ኣብ እዝኒ ሰብ ትበፅሕ ኣላ ድያ ኢልካ ሓደ ሓደ ግዜስ ተብል ኢኻ፣ ትጠራጠር ኢኻ። ኣብ ነፍሲ ወከፍ ኣንጎሎታት ጎደናታት ክትከይድ ከለኻ ሞባይላት ተወሊዑ ሰብ ተሃንጥዩ ክፅበያ ከሎ ክትርኢ ከለኻ ድማ ክስታይ ይስምዓካ። እዋ ነዚኦም ከየቐይም ነዚኦም ሰብ እባ ሰምዓኒ እዩ ክትብል ትጅምር። ስለዚስ ደስ ዝብለኒ ናይ ብሓቂ ንኣቶ ተስፋዬ ገብረኣብ ክረኽቦም እውን ዕድል ስለ ዝረኸብኩ ናይ ብሓቂ ብኩሉ ኩሉ ዝተዓዊተ እየ መፅአ ዝብል። ገዛ ሰምዑ ነይሮም ድዮም ፊልም? እንታይ ሓሳብ ምዃኑ ነይሮም? ይሰምዕዎ እዮም ነይሮም ብርግፅ። ኣይተሕልፋን እያ ማዘር። ናይ ፊልሞን ግዜና ስለተወድአ ኣብዚ ክንዛዚምና። ክቡራትን ክቡራን ሰማዕትና ሰዓት 8 ዝጀመረ ናይ ሎሚ ቀዳም ፈነወና 9:30 ብካሉ ኣብዚ ክንዛዝሞ ኢና። ምሳኹም ዘምፀና ፊልሞን ዞሙይ፣ ፍሬወት ዳንኤል ከምኡ እውን ናይ ድምፂ ቴክኒሽያን ግሎሪ ብሓንሳብ ምዃንና። ብሩኽ ምሸት፣ ዓወት ንሓፋሽ።